ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እንዳተጋደለይ፣ ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ፣ ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እንዳተጋደለይ፣ ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ፣ ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ። ኣሜን። ካብ ትማሊ ሎሚ ፍቕሩ በዚሑለይ፣ ኣብ ጸጽባሕ ሓድሽ ኮይኑ እንዳተጋደለይ። ኣሜን። ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ። ሃሌሉያ። ከምቲ ናይ ወፍ ጋሕታውሊ ልበይ ረስሪስዎ ብናቱ ሳህሊ። ሃሌሉያ። ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ነፍሰይ ብእግዚኣብሔር ክትሕበን እያ፣ ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደለኽዎ፣ ንሱ እውን መለሰለይ። ካብ ኩሉ ፍርሃተይ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን። እዚ መስኪን እዚ ኣእወየ፣ እግዚኣብሔር ሰምዖ፣ ካብ ኩሉ ጸበብኡ ኣድሓኖ። መልኣኽ እግዚኣብሔር ኣብ ዙርያ እቶም ንእግዚኣብሔር ዝፈርህዎ ይሰፍር፣ የናግፎም ከኣ። እግዚኣብሔር ሰናይ ምዃኑ ጠዓሙን ረኣዩን። ኣብኡ ዝውከል ሰብ ብፁዕ እዩ። ነቶም ዝፈርህዎ ገለ እኳ ኣይጎድሎምን እሞ፣ ኣቱም ቅዱሳኑ ንእግዚኣብሔር ፍርህዎ። ኮራኹር ኣናብስ ይስእኑን ይጠምዩን፣ ንእግዚኣብሔር ዝጽበይዎ ግና ሰናይ ዘበለ ከቶ ኣይጎድሎምን እዩ። ሃሌሉያ። እግዚኣብሔር ኣምላኽና ንባርኸካ ኣሎና። ኣቦ፣ ንስኻ ኣብ ማእከልና ዘለኻ ኣምላኽ፣ ህያው ዝኾንካ ኣምላኽ ኢኻ። ብህያው ዝኾነ ቃልካ ሎሚ እውን እግዚኣብሔር ክትባርኸና፣ ንስኻ ክትምህረና፣ ንስኻ ከተልዕለልና እሙን ስለ ዝኾንካ ንባርኸካ ኣለና። ስለ ዝሓለፈ፣ ስለ ዘሎ፣ ስለ ዝመጽእ ኩሉ ክብሪ ንዓኻ ንበይንኻ ብኢየሱስ ስም ኣሜን። ሃሌሉያ። እስከ ንእግዚኣብሔር ሃሌሉያ ዝግብኦ ኣምላኽ ስለ ዝኾነ ስም እግዚኣብሔር ይባረኽ። ሎሚ ካብ መዝሙር ዳዊት ሓደ ቃል ክንርኢ ኢና። እግዚኣብሔር ድማ ብኡ ኣቢሉ ኸዓ ዝምህረና ኣሎ። መጀመርያ ግን ንሓውና እግዚኣብሔር ይባርኽካ እስኪ በሎ፣ ነፈወርቂ ሓውና እግዚኣብሔር ይባርኮ። ፕሬዝ ጋድ። ከምዚ ገይሩ ከማኻ ዝበሉ እግዚኣብሔር የብዝሓልና። ክብሪ ንኣምላኽ ይኹን። ድሓር ጽቡቅ ገይሩ ከላለየና እዩ ሓውና። ስም እግዚኣብሔር ይባረኽ። መጽሓፍ ቅዱስ ኣብዚ ናይ መዝሙር ዳዊት ምዕራፍ 34 ካብ ጥቕሲ 1 ጀሚረ ክሳብ ጥቕሲ 10 ዘንበብክዎ፣ ኣብኡ ሓደ ቃል ንርኢ። ንሱ ድማ ከመይ ዝበለ ነገር ከም ዝነበሮ ዳዊት እሞ፣ ድሓር ድማ እግዚኣብሔር ካብቲ ከቢድ ፍርሃት ዝነበሮ እግዚኣብሔር ግን ከም ዘናገፎ፣ ንእግዚኣብሔር ምሳይ ኮንኩም ኣዕብይዎ ኢሉ፣ ንእግዚኣብሔር ደለኽዎ፣ ንሱ እውን መለሰለይ፣ ካብ ኩሉ ፍርሃተይ ድማ ኣናገፈኒ ኢሉ። ዘፍርሆ ነገር ከም ዝነበሮ፣ ዝስንብዶ ነገር ከም ዝነበሮ፣ ዝብህርሮ ነገር ከም ዝነበረ፣ እግዚኣብሔር ግና ካብኡ ከም ዘናገፎ፣ ናብ እግዚኣብሔር ኣእውዩ፣ ናብ እግዚኣብሔር ጸልዩ፣ ወላ ሓንቲ ነገር ዘይነበሮ ክንሱ፣ ብገበን ገይሩ ደይኮነስ ገበን ደይብሉ ክንሱ ይሳደድ ከም ዝነበረ፣ ደሓር ግና እግዚኣብሔር ካብቲ ዝነበሮ ፍርሃት ከም ዘናገፎ ይዛረብ። ስለዚ ክብል ከሎ ሽዑ ናብኡ ዝጥምቱ ኢሉ የንጸባርቑ፣ ገጾም እውን ከቶ እንታይ ኣይገብርን ኢሉ፣ ኣይሓፍርን ኢሉ። ንእግዚኣብሔር ተጸቢዎ፣ እግዚኣብሔር ድማ ኣየሕፈሮን። እግዚኣብሔር ኣይጠለሞን ኣይገደፎን። ስለዚ እዩ ድማ ከምዚ ኢሉ ዝዛረብ፣ ኮራኹር ኣናብስ ኢሉ ይስእኑን ይጠምዩን፣ እቶም ንእግዚኣብሔር ዝጽበይዎ ግና ሰናይ ዘበለ ከቶ ኣይጎድሎምን እዩ እንዳበለ ካብ ህይወቱ ዝተመኮሮ፣ ኣብ ህይወቱ ንእግዚኣብሔር ዝጠዓሞ፣ ኣብ ህይወቱ ንእግዚኣብሔር ዝረኣዮን ዘስተማቐሮን ነገር ይዛረብ ኣሎ። ኣብኡ እውን ባዕሉ ከምኡ ኢሉ ኣሎ። እግዚኣብሔር ሰናይ ምዃኑ ጠዓሙን ረኣዩን። ኣብኡ ዝውከል ሰብ ብፁዕ ኢሉ። ንእግዚኣብሔር ኣብ ህይወቱ ስለ ዝጠዓሞ፣ ካብቲ ናይ ህይወቱ ንእግዚኣብሔር ዝጠዓሞ ዘስተማቐሮ ነገር ንዓና ድማ ይነግረና። ከምኡ ገይሩ ድማ ይዝምር፣ ከምኡ ገይሩ ድማ ይገጥም፣ ከምኡ ገይሩ ድማ ንእግዚኣብሔር ይዛረበሉ። ክብሪ ንኣምላኽ ይኹን። ኣብ ህይወቱ ዝጠዓሞ ነገር ስለ ዝነበሮ። እዚ መዝሙር እዚ ዝዘመሮ ዳዊት ኣበይ ይመስለኩም? ኣብ ቀዳማይ ሳሙኤል ምዕራፍ 21 ካብ ጥቕሲ 1 ስጋብ ጥቕሲ 10 ዘሎ ከባቢ። ኣብዚ ክሃድም ከሎ፣ ናብ ካህን ኣሂሜሌክ ክሃድም ከሎ፣ ካብ ሳኦል ሃዲሙ ናብ ካህን ኣሂሜሌክ ምስ ኣተወ ዝዘመሮ፣ ካብኡ ድማ ብኡ ኣቢሉ ምድሓን ዝገበረሉ እግዚኣብሔር እሞኒ ኣብኡ ዝዘመሮ መዝሙር እዩ። ሳኦል ጎይዎ ገለ ገበን ስለ ዝነበሮ ኣይኮነን፣ ገለ ዝኾነ ይኹን ኣበር ስለ ዝነበሮ ኣይኮነን። ነገር ግን ጎይዎ፣ መቸም እቲ ታሪኽ ንፈልጦ ስለ ዝኾንና ንድሕሪት ኣይምለስን እየ። ከሳግጎ ደልዩ፣ ክቐትሎ ደልዩ፣ ከጥፍኦ ደልዩ ምስ ጎየዮ፣ ካብኡ ሃዲሙ ክኸይድ ከሎ፣ ሃዲሙ ካብኡ እንዳኸደ ከሎ ናብ ካህን ኣሂሜሌክ በጺሑ። ሰይፊ የብሉን፣ ወተሃደር እዩ ንሱ። ዓብዪ ዝኾነ ወተሃደር ናይ ሳኦል ዝነበረ፣ ፍሉጥ ጉኑን ዝኾነ ወተሃደር ናይ ሳኦል እዩ። ኣብ እስራኤል ዝነበረ እዩ። ማንም ሰብ እዩ ዝፈልጦ። ነገር ግን ሰይፊ ዘይብሉ ኮይኑ ይሃድም ኣሎ። ወላ ሓንቲ ነገር ደይብሉ፣ ድብላዕ እውን ደይብሉ፣ ኣብ መገዲ ጠሚን ጸሚዩን። ከምዚ ኢሉ እንዳኸደ ከሎ ናብ ካህን ኣሂሜሌክ ኣትዩ፣ ብኡ ድማ እግዚኣብሔር ምድሓን ገይርሉ፣ ሰይፊ ሒዙ ኣብኡ ናይ ጎልያድ ዝነበረ ሂብዎ፣ መግቢ እውን ካብቲ ቅዱስ ዝነበረ ንካህናት ጥራሕ ዝግባእ ዝነበረ ዝተቐደሱ፣ ስለዚ ንዓኻ እውን ኢሉ ከም ዝሃቦ፣ ብኡ ድማ ነፍሱ ተመሊሱ ተሓዲሱ ድማ ከም ዝኸደ ንርኢ። ኣብዚ ህሞት እዚ ከምዚ ምድሓን እግዚኣብሔር ስለ ዝገበረሉ ንእግዚኣብሔር እዚ መዝሙር እዚ ዘሚርሉ። እዚ ከንብቦ ዝጸናሕኩ መዝሙር ንሱ ዘሚርሉ። ኣብ 5 ግን እንታይ ኢሉ? ናብኡ ዝጥምቱ የንጸባርቑ፣ ገጾም ድማ ኣይሓፍርን ኢሉ። ክብሪ ንኣምላኽ ይኹን። ንእግዚኣብሔር ኣይሕፍርን ይበልዎ፣ እቲ ብጎንኹም ዘሎ። እግዚኣብሔር ኣይሕፍርን ይበልዎ። ናብኡ ዝጥምቱ የንጸባርቑ። ክብሪ ንኣምላኽ ይኹን። እቲ ኣርእስትና እውን ንሱ እዩ ዘሎ። ናብኡ ዝጥምቱ የንጸባርቑ ዝብል ኣርእስቲ ኢና ንመሃር። ስለዚ ናብኡ ዝጥምቱ የንጸባርቑ፣ ገጾም ድማ ከቶ ኣይሓፍርን። ዘሕፍር ኩነታት ኣይሓልፉን እዮም ኣይኮነን ዝብል ዘሎ። ዘሕፍር ኩነታት ይሓልፉ፣ ነገር ግን ንሳቶም እንታይ ይገብሩን እዮም? ኣይሓፍሩን እዮም። የሱስ ጎይታ እዩ። ናብኡ ዝጥምቱ የንጸባርቑ፣ ገጾም ድማ ከቶ ኣይሓፍርን ኢሉ ዳዊት። ምኽንያቱ ንሱ ኣብ ህይወቱ ንእግዚኣብሔር ዝጠዓሞ ነገር ዘለዎ ነገር ስለ ዝኾነ፣ እግዚኣብሔር ተጸቢዎ፣ እግዚኣብሔር ኣየሕፈሮን። እግዚኣብሔር ገጹ ክጽልሙ ኣይገደፎን። እግዚኣብሔር ገጹ ደኣ ክበርህ ገይርዎ፣ ናብኡ ዝጥምቱ የንጸባርቑ ኢሉ። ክብሪ ንኣምላኽ ይኹን። ናብ እግዚኣብሔር ዝጥምት የንጸባርቕ እምበር ኣይሓፍርን እዩ፣ ንድሕሪት ኣይምለስን እዩ። ኣብ መጽሓፍ ቅዱስ ኣብ ብዙሕ ሓሳባት ምስዚ ሓሳብ እዚ ዝኸይድ ዳዊት ኣብ ብዙሕ ቦታታት ዘሚሩ ኣሎ። ኣብ ክውከሎም ኢሉ፣ ክድገፎም ኢሉ፣ ክምዕቆቦም ኢሉ ብዙሓት ሓሲቡ ኣብ ብዙሕ ቦታታት መጽሓፍ ቅዱስና ዘሕፈርዎ ብዙሓት እዮም ዘለዉ። ንዳዊት ዘሕፈርዎ ኣብ ህይወቱ ዝተመኮሮ ነገር ስለ ዘለዎ እዩ። ናብኡ ዝጥምቱ እንታይ ኢሉ? የንጸባርቑ ኢሉ። ናብኡ ዝጥምቱ ጥራሕ። ኣብ ህይወቱ ክንደይ ዘሕፈርዎ ርእዩ። ንሳኦል ዘሪሉ እዩ። ንሳኦል ዘሪሉ ንሃገር ምድሓን ኣምጺኡ። ነገር ግን እዚ ክሓፍር ኣይግብኦን እዩ። ነገር ግን ኣብ ሰብ ዝውከል ክሓፍር ይኽእል እዩ። ኣብ እግዚኣብሔር ዝውከል ግና ከቶ ገጹ እንታይ ይገብርን ኢሉ? ኣይሓፍርን እዩ። ገጹ ኩሉ ሳዕ እንታይ ይገብር? የንጸባርቕ። ሳኦል ከኽብሮ እዩ ዝግባእ። ኣብ እስራኤል ከቢሩ ክነብር እዩ ዝግባእ። ነገር ግን እግዚኣብሔር ዘኽበሮ ጥራሕ እዩ ከቢሩ ዝነብር። ክብረት ካብ እግዚኣብሔር ጥራሕ እዩ። ዓወት ካብ እግዚኣብሔር ጥራሕ እዩ። ሰላም ዲ ሓጎስ ካብ እግዚኣብሔር ጥራሕ እዩ። ካብ ካልእ ኣይከውንን እዩ። የሱስ ክርስቶስ ጎይታ እዩ። ነገር ግን እቲ ተጸበዮ ንሱ ተገልቢጡ ከሳድዶ ከሎ ካልእን ብዙሕ ነገራት ሓሳረ መከራ ከጽግቦ ከሎ ንርኢ። ምኽንያቱ ካብ እግዚኣብሔር ጥራሕ እዩ ጽቡቕ። ካብ ካልእ ጽቡቕ ወላ ሓደ የለን። ሓደ ግዜ እውን ዳዊት ኣብ ከተማ ቃዔላ ኣብ ምዕራፍ ቀዳማይ ሳሙኤል 22 ትሕት ኢልና ምስ ኣንበብናዮ፣ ናብ ከተማ ቅዒላ ሓሊፉ ናብኣ ክሓልፍ ከሎ ንእግዚኣብሔር ሓቲትዎ። ምኽንያቱ ፍልስጤማውያን ይወርዎም ስለ ዝነበሩ፣ "ኦ እግዚኣብሔር" ኢሉ፣ "ክረዶም ክኸይድ ዶ ንቅዒላ?" ኢልዎ። እግዚኣብሔር ድማ "ኪድ ርዳእዮም" ኢልዎ። ከምኡ ምስ በሎ ነቶም ህዝቡ ዝነበሩ ኩሎም ጭኑቓትን ፈራሃትን ዝሰንበዱን ሰብ ዕዳን ገለን ስለ ዝነበሩ ኩላቶም ሽጉራት እዮም ናብ ዳዊት ተኣኻኺቦም ነይሩ። "ንቅዒላ ንዑናይ ነድሕና፣ ፍልስጤማውያን ይወርዋ ዘለዉ" ስለ ዝበሎም፣ "ኣብዚ ከለና ንፈርህ ደለናሲ፣ ኣብዚ ከለና ከማን ወላ ሓደ ከይመጸናስ ንፈርህ ኣለና" ኢሎሞ። "ኣይኮነን ዶ ከይድና ምስ ካልኦት ተዋጊና ምድሓን ከነምጽእ?" ኢሎሞ። ሽዑ ምስ ኣጠራጠርዎ እንደገና ኸዓ ናብ እግዚኣብሔር ተመሊሱ ንእግዚኣብሔር ሓቲትዎ። እግዚኣብሔር ከኣ "ኪድ ከተድሕኖም ኢኻ" ኢልዎ። እግዚኣብሔር ኢሉኒ እሞ ንዕና ኣጆኹም ኢሉ ሒዝዎም ምስ ከደ ዓቢ ምድሓን ገይሩ ቅዒላ ድሒና። ምስ ደሓኑ ኣብኡ ክነብር ጀሚሩ። ዘድሓኖም ሴፍቲ እዚ ንዓይ ኢሉ ሓሲቡ ኣብኡ እንዳነበረ ከሎ ሳውል ድማ ኣብኡ ከም ዘሎ ሰሚዑ። ኣብኡ ከም ዘሎ ምስ ሰምዐ ወተሃደራት ኣዋዲዱ ክዋግኦ ኢሉ ንዳዊት ክመልሶ እሞ ክቐትሎ ናይ መጀመርያ ሓሳቡ ዝነበረ ነዚ ነገር እዚ ኢሉ ምስ ተንስአ ዳዊት ድማ እዚ ነገር እዚ ኸዓ ሰሚዑ። ጽቡቕ ነገር ዝነበሮ ዳዊት ግን ዝኾነ ይኹን ነገር ክገብር ከሎ ብልምዲ ኣይኮነን ዝገብር ነይሩ፣ ወይ ብግምት ኣይኮነን ዝገብር ነይሩ፣ ወይ ትማሊ ሰሊጣትኒ እሞ ከምታ ናይ ትማሊ ኢሉ ኣይኮነን ዝገብር ነይሩ። ኩሉ ሳዕ ንእግዚኣብሔር እዩ ዝጥይቕ ነይሩ፣ ንእግዚኣብሔር እዩ ዝሓትት ነይሩ፣ ኣብ እግዚኣብሔር ይጽበ ነይሩ። ስለዚ ሴፍቲ ነይሩ ንዕኡ፣ ግን ደሓን ንእግዚኣብሔር ምሕታት ልምዲ ስለ ዝነበሮ ናብ እግዚኣብሔር ክሓትት ኢሉ ምስ ኣተወ፣ "ሰብ ቅዒላ ኣሕሊፎም ክህቡኒ ድዮም?" ተበሎ፣ "የስ፣ ኣሕሊፎም ክህቡኻ እዮም" ኢልዎ። እዞም ጽቡቕ ዝገበሩለይ፣ ዝገበርኩሎም፣ እዞም ከምዚ ኣነ ኣብ ማእከሎም እንዳነበርኩ ከለኹ ካብ ሞት ዘድሓንክዎም ኣሕሊፎም ክህቡኒ፣ ከምኡ ኢሉ ፈንጠራዕ ክብል ከሎ ኣይንርእየን ኢና። ሰላሕ ኢሉ ገዲፍዋ ንቅዒላ ኣብቲ እግዚኣብሔር ዝመርሖ መገዲ ክኸይድ ከሎ ንሪኦ። የሱስ ክርስቶስ ጎይታ እዩ። ምኽንያቱ ናብኡ ዝጥምቱ ጥራሕ እዮም ዘንጸባርቑ፣ ገጾም ድማ ከቶ ኣይሓፍርን ዝተባህለሉ። ናብ እግዚኣብሔር ዝጥምቱ ጥራሕ። የሱስ ክርስቶስ ጎይታ እዩ። ከምዚ ጽቡቕ ትማሊ ገይረሎም፣ ካብ ሞት ኣድሒነዮም፣ ተዋጊአሎም፣ ከምዚ ሰናይ ነገር ገይረዮም ሲ፣ ዋ፣ ከመይ ገይሮም እዚኦም ኣሕሊፍ ክውከል ከሎ ኣባታቶም ኣይንርእዮን ኢና። ክድገፍ ከሎ ኣባታቶም ኣይንርእዮን ኢና። ክምዕቆብ ከሎ ኣባታቶም ኣይንርእዮን ኢና። ትማሊ ሰናይ ስለ ዝገበርኩሎም ኢሉ ሎሚ ካባታቶም ገለ ሰናይ ነገር ክጽበ ከሎ ኣይንርእዮን ኢና። የሱስ ክርስቶስ ጎይታ እዩ። ምክንያቱ ሰናይን ምሉእን ጽቡቕን ውህበት ካብ ላዕሊ፣ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ካብ እግዚኣብሔር ጥራሕ እዩ ዝወርድ። ዕጋበት ዘለዎ ነገር ዝመጽእ ካብ እግዚኣብሔር ጥራሕ እዩ ዝመጽእ። ካብቲ ጽቡቕ ዝገበርናሉ ሰብ እውን ኣይኮነን ዝመጽእ። ካብ ሰናይ ዝገበርናሉ ሰብ እውን ኣይኮነን ዝመጽእ። ካብ እግዚኣብሔር እዩ ዝመጽእ። ትውክልትና ኩሉ ሳዕ፣ እንጥምቶ ኩሉ ሳዕ ናብ እግዚኣብሔር ጥራሕ ክንገብር እዩ ዝግባኣና። እዚ ክንገብር ከለና እዩ ገጽና ድማ ዘይሓፍር። ኩሉ ሳዕ ሓጎስ ኣምላኽ፣ ዕጋበት ኣምላኽ፣ ናይ እግዚኣብሔር ነገር ኣብ ህይወትና እንዳመላእና ክንመላለስ እንኽእል። ዳዊት ኢሉ ኣብ እግዚኣብሔር ተወከለ ሰብ ስለ ዝነበረ፣ ኣብ እግዚኣብሔር ተማዕቆበ ሰብ ስለ ዝነበረ፣ ምሉእ ብምሉእ ኣብ እግዚኣብሔር ዝወደቐ ሰብ ስለ ዝነበረ፣ ንእሽተይ ነይረ ኢሉ፣ ጎበዝ ነይረ፣ ብሓይለየ ዝኣትውን ዝወፅእን፣ በቃ መን ከማይ ነይረ። ሕጂ ግን እንታይ ኮይነ ኢሉ? ኣሪገ ኣለኹ ኢሉ። ነገር ግና ጻድቕ ተሓዲጉ፣ ዘርኡ ድማ ክልምን ከቶ ኣይርኤኹን ኢሉ። ጻድቕ ተሓዲጉ፣ ዘርኡ ድማ ክልምን ኣይርኤኹን። እግዚኣብሔር ኣይሓድግን ኢሉ፣ እግዚኣብሔር ኣይገድፍን ኢሉ። ብብዙሕ ኩነታት ወላ እንተሓለፍኩስ እግዚኣብሔር ግን እንታይ ኣይገብርን ኢሉ? ኣይሓድግን እዩ። ካብኡ ዝተማህራ ነገር እንተሃለወት እዚኣ እያ። እግዚኣብሔር ዘይጠልም ኣምላኽ ምዃኑ፣ እቶም ናብኡ ዝጥምቱ ኩሉ ሳዕ ዘንጸባርቑ ምዃኖም፣ ገጾም ድማ ከቶ ዘይሓፍር ምዃኑ እዩ። የሱስ ክርስቶስ ጎይታ እዩ። እግዚኣብሔር ተጸበየ ኢሉ፣ ንሱ ድማ መሊስለይ ኢሉ። ናብኡ ዝጥምቱ ጥራሕ እዮም ዕጋበት ዘለዎም፣ ሰላም ዘለዎም፣ ሓጎስ ዘለዎም፣ ምልኣት ነገር ዘለዎም። ገለገለ ሰባት ብዙሕ ግዜ ሰባት ኣብ ዝተፈላለየ ነገራት ይውከሉ እዮም። ገለ ኣብ ገዛእ ርእሱ ይውከል፣ ገለ ድማ ኣብ ሰብ ይውከል፣ ገለ ከዓኒ ኣብ ዘለዎ ትሕዝቶ ይውከል። ነገር ግና ኩሉ ጠላሚ እዩ። ኩሉ ጠላሚ እዩ። ንሓያላት ንኹሩዓት ትብለና መጽሓፍ ቅዱስ። ማርያም ክትዝምር ከላ ወይ ድማ ክትገጥም ከላ ንእግዚኣብሔር ማለት እዩ፣ ክትዛረብ ከላ ብመንፈስ ተመሊኣ ንሓያላትን ንኹሩዓትን ብኹርዓቶም እንታይ ይገብሮም ኢሉ? የውድቖም ኢላ። የሱስ ክርስቶስ ጎይታ እዩ። ኣለና ዝብልዎ ዝኾርዕሉ፣ ብገዛእ ርእሶም ዝሕበንሉ ሓይሊ ኣለና ዝብሉ ንዕኦም ብኹርዓቶም እንታይ ይገብሮም ኢላ? የውድቖም። ኣብ ሰብ ዝውከል ከኣ እንታይ ይኹን ኢሉ? ርጉም ይኹን ኢሉ። ኣብ ንብረት፣ ኣብ ትሕዝቶ፣ ኣብ ገለ ዝውከል እውን እሱ እውን ዕጋበትን ሰላምን እፎይታን ከምጽእ ንነፍሲ ኣይክእልን እዩ። ንነፍሲ ክመልሳ እውን ኣይክእልን እዩ። ኣብ እግዚኣብሔር ዝጥምት ጥራሕ እዩ። ኩሉ ሳዕ ጠመቱ ኣብ እግዚኣብሔር ዝገበረ ጥራሕ እዩ ዓወት ዘለዎ። ምናልባት እቲ መገዲ ንኸዶ፣ እንኣትዎ፣ እንወጾ፣ እንሓልፎ ዘሕፍር ዝመስል ክኸውን ይኽእል እዩ። ናብ እግዚኣብሔር ከም መጠን ዝተወከልናዮ፣ ከም መጠን ተደገፍናዮ፣ ከም መጠን ናብ እግዚኣብሔር ጥራሕ ተስፋና ዝገበርናዮን ዝጠመትናዮን፣ ከም መጠኑ በቃ ንሓፍር ዘለና ክንመስል ንኽእል ኢና። ነገር ግን ዳዊት ኢሉ፣ "ጻድቕ ተሓዲጉ ዘርኡ ድማ ክልምን ከቶ ኣይርኤኹን" ኢሉ። ጻድቕ ኣይሕደግን እዩ። እግዚኣብሔር እትተወከሎ ኣምላኽ ዝሓድግ ስለ ዘይኮነ፣ ዝገድፍ ስለ ዘይኮነ፣ ኣቦይ ካብ ኩሉ ስለ ዝዓቢ፣ ካብ ኢድ ኣቦይ ዝምንዝዐን ነተን ኣባጊዕ ወላ ሓደ የለን ኢሉ ጎይታ የሱስ ክርስቶስ። ወላ ሓደ የለን ካብ ኢድ ኣቦይ ዝምንዝዐን። ካብ ኢዱ ዝምንዝዕ፣ ካብ ኢዱ ዘትርፍ ወላ ሓደ የለን። ካብኡ ዝብርትዕ፣ ካብኡ ዝሕይል ወላ ሓደ ስለ ዘይተረኽበ፣ ካብኡ ዘትርፈና ወይ ድማ ዘሕፍረና ወላ ሓደ የለን። ኩሉ ሳዕ ንሕና ጠመተና ወይ ድማ ትውክልትና ክንገብሮ ዝግባኣና ግን እግዚኣብሔር ጥራሕ እዩ። ኣብ ዘጸኣት 34:29 ሓደ ቃል ንረክብ። ዘጸኣት 34:29። ኮነ ኸኣ ሙሴ ካብ ከረን ሲና ክወርድ ከሎ፣ በቲ ካብ ከረን ምውራዱ እተን ክልተ ጽላት ምስክር ኣብ ኢድ ሙሴ ነበራ። ሙሴ ምስ እግዚኣብሔር ብምዝራቡ እቲ ቆርበት ገጹ ከም ዘንጸባረቐ ኣይፈለጠን ነበረ። ኣሮንን ኩሎም ደቂ እስራኤልን ንሙሴ ምስ ረኣዩ፣ እንሆ ቆርበት ገጹ የንጸባርቕ ነበረ እሞ ናብኡ ንምቕራብ ፈርሁ ይብለና። ኣብዚ ሙሴ ዝዛረበሉ ዘሎ መጽሓፍ ቅዱስና ብምዝራብ፣ ምስ እግዚኣብሔር ብምዝራቡ እቲ ቆርበት ገጹ ከም ዘንጸባረቐ ኣይፈለጠን ነበረ ይብለና። ምስ እግዚኣብሔር ግዜ የሕልፍ ነይሩ። ምስ እግዚኣብሔር ግዜ ይወስድ ነይሩ። ምስ እግዚኣብሔር ግዜ ካብ ምውሳዱ ዝተላዕለ፣ ምስ እግዚኣብሔር ግዜ ካብ ምሕላፉ ዝተላዕለ ቆርበት ገጹ ከም ዘንጸባረቐ መጽሓፍ ቅዱስ ይነግረና። ውሽጡ ጥራሕ ዘይኮነ ኣንጸባሪቑ፣ ወላ ደጊኡ እውን ከይተረፈ ከም ዘንጸባረቐ፣ ሻይን ከም ዝገበረ መጽሓፍ ቅዱስ ይነግረና። ምኽንያቱ ናብኡ ዝጥምቱ፣ ምስኡ ግዜ ዘሕልፉ፣ ንሱ ናይ ሓጎስ ኣምላኽ ስለ ዝኾነ። ሕጉስ ልቢ ንገጽ እንታይ ይገብሮ ኢሉ መጽሓፍ ቅዱስ? ንገጽ የብርሆ። ሕጉስ ልቢ ንገጽ የብርሆ ኢሉ። ሰላም ዝመልእ ንሱ ጥራሕ እዩ። ሓጎስ ዝመልእ ንሱ ጥራሕ እዩ። እፎይታ ዝገብር ንሱ ጥራሕ እዩ። ናይ ልቢ ዕረፍቲ ዝገብር ንሱ ጥራሕ እዩ። ውሽጣዊ ዝኾነ መፍትሒ ክገብር ዝኽእል እግዚኣብሔር ጥራሕ እዩ። ምናልባት ደገኻ ክጥፍጥፈካ ይኽእል ይኸውን ሰብ፣ ውሽጥኻ ዝጥፍጥፍ ናይ ብሓቂ ዘዕሪ ግን እግዚኣብሔር ጥራሕ እዩ። ብደገ ክሽልመካ ይኽእል እዩ ሰብ፣ ውሽጥኻ ክሽልም ዝኽእል ግን እግዚኣብሔር ጥራሕ እዩ። ናይ ውሽጢ ዝርዳእ፣ ናይ ውሽጢ ዘስተውዕል እግዚኣብሔር ጥራሕ እዩ። ኣብ ልቢ ክኣቱ ዝኽእል እግዚኣብሔር ጥራሕ እዩ። የሱስ ክርስቶስ ጎይታ እዩ። ሕጉስ ልቢ ኢሉ ንገጽ የብርሆ። ሓቀኛ ዝኾነ ብርሃን ክገብር ዝኽእል፣ ግዜያዊ ዘይኮነ ዘለኣለማዊ ዝኾነ። ኣሜን። ጳውሎስ ወላ ኣብ እስር ቤት ክንሱስ ሓጎስ ይልእኸሎም ነይሩ። ተሓጎሱ ይብሎም ነይሩ። ሓጎስ ይልእኽ ነይሩ። ዝስረፍ ሓጎስ ነይርዎ። ዝለኣኽ ሓጎስ ነይርዎ። ብጎይታ ተሓጎሱ ይብል ነይሩ። ንምንታይ? እግዚኣብሔር ኣብ ውሽጡ ክወስዶ ዘይክእል ማንም፣ ክወስዶ ዘይክእል ማንም ሓጎስ ዘንበረሉ እግዚኣብሔር ነይሩ። ማንም ክወስዶ ዘይክእል፣ ማንም ከዝብሎ ዘይክእል፣ ማንም ገለ ክገብሮ ክድብዝዞ ዘይክእል ሓጎስ ናይ እግዚኣብሔር ኣብ ውሽጡ ነይሩ። ሰላም ናይ እግዚኣብሔር ኣብ ውሽጡ ነይሩ። ዝሽረፍ ሓጎስ ነይሩ። እቲ ኩነታቱ እሱ ይኮነን ሓጎስ ዝህቦ ነይሩ፣ እግዚኣብሔር እዩ ሓጎስ ዝህቦ ነይሩ። እግዚኣብሔር እዩ ከንጸባርቕ ዝገብሮ ነይሩ። በዓል ጴጥሮስ ተኣሲሮም፣ ተቐጥቂጦም፣ ተገሪፎም፣ ኣብኡ ኮይኖም ግን ዝምሩ ነይሮም። ኣብኡ ኮይኖም ዝምሩ ነይሮም። ንኸይዝምሩ ክኣስሮም ዝኽእል ወላ ሓደ ኣይነበረን። ንኸይዝምሩ እቲ ኣብ ውሽጦም ዘሎ ሓይሊ ጸዓት ክወስዶ ዝኽእል ወላ ሓደ የለን። ደጊኦም ክእሰሩ ይኽእሉ እዮም። ደጊኦም ክሓልፉ ይኽእሉ እዮም። ማያት ክሓልፍ ይኽእል እዩ። ወሓይዝ ክሓልፍ ይኽእል እዩ። ሃልሃልታ ሓዊ ክሓልፍ ይኽእል እዩ። እቲ ኣብ ውሽጦም ዘሎ ጸዓት ናይ እግዚኣብሔር ግን ክወስዶ ዝኽእል ወላ ሓደ የለን። ኣብኡ ኮይኖም ክዝምር ይከኣል እዩ። ክትሕጎስ ይከኣል እዩ። ክትድሰት ይከኣል እዩ። እዚ ዝመጽእ ኣብ እግዚኣብሔር ካብ ምውካል ዝመጽእ ነገር እዩ። ኣብ እግዚኣብሔር ካብ ምጥማት ዝመጽእ ነገር እዩ። ናብኡ ዝጥምቱ ኢሉ የንጸባርቑ ኢሉ ዳዊት። ናብኡ ዝጥምቱ የንጸባርቑ። ስም እግዚኣብሔር ይባረኽ። ቅድሚኡ ንሙሴ ኣኾርዮሞ ነይሮም እዮም ደቂ እስራኤል። ምራኽ ሰሪሖም። ሙሴ እቲ እግዚኣብሔር ዝለኣኾሞ ዘውፃና ባሕሪ ኤርትራ መቓቒሉሲ፣ ናበይ ከም ዝኸደ ኣይንፈልጥን ኢና፣ ደንጉዩ ጠፊኡ፣ መይቱ ክንኸውን I don't know ኢሎም ምራኽ ሰሪሖም፣ ሓደ ኣምላኽ ክመርሓና ዝኽእል ኢሎም፣ እነምልኾ ገለስ ክንገብር ኣለና ኢሎም ብወርቅን ጠላሊፎም ሰራሪሖሞ። ምስ ሰርሕዎ፣ እዚ ምስ ፈለጠ፣ ድሓር ምስ መጸ፣ ነቲ 10 ትእዛዛት እግዚኣብሔር ዝሃቦ፣ ብኢድ እግዚኣብሔር ዝተጻሕፈ ሙሴ ካብ ምሕራቑ ዝተላዕለ፣ ካብ ምኹራዩ ዝተላዕለ፣ ከም ዝሰበሮ፣ ስጋዕ ከምዚ ከም ዝነደረ መጽሓፍ ቅዱስ ይነግረና። ነገር ግና ከምዚ ተስፋ ቆሪጹ ግን ንድሕሪት ኣይተመልሰን። በቃ ነዚ ህዝቢ እዚ ካብ ምምራሕ ወይ ድማ ነዚ ስራሕ እግዚኣብሔር ስቕ ኢልካ ክኸውን ዘይክእል ገለ ኢሉ ተስፋ ክቆርጽ ከሎ ግን ኣይንርእዮን ኢና። መሊሱ ናብ እግዚኣብሔር ክውከል ከሎ፣ መሊሱ ኣብ እግዚኣብሔር ክምዕቆብ ከሎ፣ መሊሱ ምስ እግዚኣብሔር ግዜ ክሕልፍ ከሎ፣ ኣዝዩ ምስ እግዚኣብሔር ግዜ ዘሕልፍ ሰብ፣ ኣዝዩ ናብ እግዚኣብሔር ዝጠበቐ ሰብ ካብ ምንባሩ ዝተላዕለ ቆርበት ገጹ ክሳዕ ከይተረፈ ከም ዘንጸባረቐ መጽሓፍ ቅዱስ ይነግረና። እቶም ዝረኣይዎ ከም ዝፈርሁ ትሕት ኢልና እንተርኢናዮ፣ መጎልበቢያ ግበረሉ ከም ዝበልዎ፣ ድሕሪኡ እውን መጎልበቢያ ከም ዝገበረሉ፣ ጉልበብ ከም ዝነበረ መጽሓፍ ቅዱስ ይነግረና። ምኽንያቱ ኣዝዮም የፍርሆም ስለ ዝነበረ፣ እቲ ሻይን ምግባሩ፣ ምብርሁ ናይ ገጹ ዝነበረ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ናብኡ ዝጥምቱ የንጸባርቑ። እስጢፋኖስ ሓደ ግዜ ክቐትልዎ ኢሎም፣ ብሓሶት ኣለዓዒሎም ምኽሪ መኺሮም፣ ብዛዕባኡ ሕማቕ ነገር ተዛሪቦም ሒዞም ኣሲሮሞ። ኣሜን። ኣብ ጉባኤ ኣቕሪቦሞ። ኣብ ጉባኤ ኣቕሪቦም ብዛዕባኡ ብዙሕ ምስክር ሓሶት፣ እዚ ኣብ ቤት መቕደስ ከምዚ ክገብር ርኢናዮ፣ ከምዚ ክገብር ሰሚዕናዮ እንዳበሉ ብዛዕባኡ ሓሶት ምስክር ኣለዓዒሎም ክቐትልዎ ንሞት ኣሕሊፎም ክህብዎ ምእንቲ ኣብ ፍርዲ ጠጠው ምስ ኣበልዎ፣ ደሓር ግና ንሱ ኸኣ ግዲኡ ክዛረብ ኢሎም ናብኡ ምስ ጠመቱ ብለና መጽሓፍ ቅዱስ፣ "ንስኻ ኸኣ ግዴኻ እስኪ ተዛረብ፣ ብዛዕባ ርእስኻ እንታይ ትብል?" ክብልዎ ኢሎም ናብኡ ምስ ጠመቱ ገጹ ብለና መጽሓፍ ቅዱስ ከም ገጽ መልኣኽ ኮይኑ ተራእዮም ይብለና። እቲ ዝነበሮ ቦታ ናይ ቤት ፍርዲ ቦታ እዩ። ሞት እውን ክፍረዶ ይከኣል እዩ። ብድሕሪኡ እውን ሞት እዩ። ኣክቹሊ መይቱ፣ ሞት ተፈሪድዎ፣ ተፈሪድዎ ኣይኮነን፣ ብቕንኣትን ብነድርን ብሕርቕርቖትን ዝገበርዎ ነገር እዩ እምበር ዘቕትል ፍርዲ ስለ ዝተረኽቦ ኣይኮነን። ደሓር እውን መይቱ እዩ። ነገር ግና ኣብ ውሽጡ ዝነበሮ ግና ናይ እግዚኣብሔር ሓይሊ፣ ናይ እግዚኣብሔር ፍሉይነት ኣብ ውሽጡ ስለ ዝነበሮ ንዕኡ ግን ክወስድዎ ኣይከኣሉን። ንዕኡ ግን ከዝብልዎ ኣይከኣሉን። ስለዚ እታ ኣብ ውሽጡ ዝነበሮ ምልኣት ነቲ ገጹ ኣብሪህዎ። ገጹ ድማ ብለና መጽሓፍ ቅዱስ ገጽ መልኣኽ ኮይኑ ተራእዮም ብለና። ዲፈረንት ገጽ ኮይኑ ተራእይዎ። ኣብ ውሽጡ ዘሎ ፍሉይ ነገር ስለ ዝኾነ ብደጊኡ ድማ ፍሉይ ኮይኑ ተራእይዎ። ምኽንያቱ ኣብ ውሽጡ ዘሎ ፍሉይ ጎይታ ስለ ዝኾነ፣ ፍሉይ ሰላም ስለ ዝኾነ፣ ፍሉይ ሓጎስ ስለ ዝኾነ። የሱስ ክርስቶስ ጎይታ እዩ። ናብኡ ዝጥምቱ የንጸባርቑ። ድሓር እውን ክቐትልዎ ኣስናኖም ምስ ሓርቀሙ ይብለና መጽሓፍ ቅዱስ። ናበይ ይጥምት ነይሩ? ናብቲ ኣእማን ዝድርብይሉ ዝነበሩ ኣይኮነን። ናብቲ ዝሓርቅዎ ዝነበሩ፣ ኣስናኖም ዝሕርቅምዎ ዝነበሩ ኣይኮነን። ናብ መን ይጥምት ነይሩ መስለኩም? ሰማያት ተኸፊቱ፣ ጎይታ ድማኒ ኣብ የማን ኣምላኽ ተቐሚጡ እርኢ ኣለኹ ኢሉ። ኣብ የማን ኣምላኽ ተንሲኡ እርኢ ኣለኹ ኢሉ። ጎይታ ኣብ የማን ኣምላኽ ተንሲኡ እርኢ ኣለኹ እንዳበለ ናብ ጎይታ ይርኢ ከም ዝነበረ፣ ራእይ እግዚኣብሔር ይርኢ ከም ዝነበረ፣ ጠመቱ ኮምፕሊትሊ ናብ እግዚኣብሔር ከም ዝነበረ መጽሓፍ ቅዱስ ይነግረና። ናብቲ ዝድርብይሉ ዝነበሩ ኣእማን ተዝርኢ ነይሩ ምሰንበደ። እንዳሞተ መቸም ድሕጎስ የስ ኣብዚኣ ህረመኒ ኣብዚ ህረመኒ ዝብል የለን። ክሃድም ከምልጥ ካልእ ካልእን ዝገብር እዩ ሰብ። እቲ ነፍስና ብነፍሱ ከምኡ ስለ ዝኾነ፣ እሱ ግን ከምኡ ይገበረን፣ ናብኡ ይጠመተን። ናብኡ ተጠሚቱ ክወሓጥ እዩ። እቲ ወሓጢ ክውሕጦ እዩ። ስለዚ ናብ እግዚኣብሔር ግን የጥምት ከም ዝነበረ ኣብኡ ንረኽቦ። ስለዚ ብሓጎስ ልክዕ ከምቲ ጎይታ ዝበሎ፣ በቃ ምሕረት ግበረሎም እንዳበለ ከም ዝመተ ድማ መጽሓፍ ቅዱስ ይነግረና። ምሕረት ግበረሎም እንዳበለ፣ ኣይፈልጡን እዮም ዝገብርዎ ዘለዉ፣ ምሕረት ግበረሎም እንዳበለ ናይ ጎይታ ቃላት እንዳተዛረበ፣ ኢቭን ኣብ ሞቱ ምሕረት እግዚኣብሔር እንዳኣወጀ፣ ኢቭን ኣብ ሞቱ ወንጌል እንዳተዛረበ ከም ዝሞተ፣ ኣብቲ መስመር ኮይኑ ብዓወት ጉዩ ከም ዝወድአ መጽሓፍ ቅዱስ ይነግረና። እቲ ዓወት ዝሃቦ፣ ኩሉ ሳዕ ብትብዓትን ብሓይልን ክምላእ ዝገበሮ ግና እቲ ናብ እግዚኣብሔር ምጥማት እዩ። እቲ እግዚኣብሔር ዝመልኦ ኣብ ውሽጢ እዩ። ፍሉይ ሰብ ስለ ዝነበረ ኣይኮነን። የሱስ ክርስቶስ እውን ይብለና፣ ናይ ከረን ምድያብ ልምዲ ስለ ዝነበሮ ኣብቲ ከረን ደይቡ ንጴጥሮስ፣ ንያዕቆብ፣ ንዮሃንስ ሒዝዎ ምስ ከደ ኣብቲ ከረን ተለወጦ። ኣብኡ ምስ እግዚኣብሔር ክዕልል ከሎ ሙሴን ኤልያስን ድማ ተገሊጾም ኣብኡ። ሓጻቡ ከምኡ ገይሩ ክሓጽቦ ክሳዕ ዘይክእል ክዳኑ ኣዝዩ ከም ዝበርሀ፣ ካብቲ ክብሪ እተላዕለ ኣዝዩ ከም ዝበርሀ፣ ኣዝዩ ከም ዘንጸባረቐ መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ምስ እግዚኣብሔር ካብ ምሕላፉ ዝተላዕለ፣ ኣብቲ ክብሪ ካብ ምእታዉ ዝተላዕለ፣ ወላ ደጊ ወላ ክዳኑ ኢቭን ከይተረፈ ፍሉይ ከም ዝኾነ መጽሓፍ ቅዱስ ይነግረና። ናብኡ ዝጥምቱ የንጸባርቑ፣ ገጾም ድማ ከቶ ኣይሓፍርን። የሱስ ክርስቶስ ጎይታ እዩ። ውርድ ኢሉ ሽዑ ሃዋርያት ክከራኸሩ ብዛዕባ ሓደ ጋንንቲ ጸኒሖም እሞ፣ ድሓን ጸገም የለን ገለ ኢሉ ውጻእ ኢልዎ። ናብኡ ዝጥምቱ የንጸባርቑ፣ ኣይሓፍሩን እዮም። የሱስ ክርስቶስ ጎይታ እዩ። ሙሴ እውን ብለና ኣብዚ መጽሓፍ ቅዱስ ክዛረብ ከሎ ምስ እግዚኣብሔር ካብ ምዝራቡ ዝተላዕለ እዩ ዝብለና። ሙሴ ፍሉይ ዓይነት ሰብ ስለ ዝነበረ ኣይኮነን ዝብለና። ናብ እግዚኣብሔር እዩ ዝጥምት ነይሩ። ምስ እግዚኣብሔር ግዜ ካብ ምውሳዱ ዝተላዕለ፣ ምስ እግዚኣብሔር ናብኡ ስለ ዝጠመተ፣ ግዜ ስለ ዘሕልፍ ዝነበረ ምስ እግዚኣብሔር ካብኡ ዝተላዕለ እዩ ቆርበት ገጹ ዘንጸባረቐ፣ ኩልንትኑ ዘንጸባረቐ። ሕጉስ ልቢ ንገጽ የብርሆ ኢሉ። ሃሌሉያ። መሊእካ ክትግንፍል ዝገብረካ እግዚኣብሔር እዩ። መሊእካ ክትፈስስ ዝገብረካ እግዚኣብሔር እዩ። ነቶም ዘይተጸናንዑ ምእንቲ ከነጸናንዕ ኢሉ። እቲ ዘጸናንዓናሲ ንኻልኦት ምእንቲ ክንከውን እዩ። ንኻልኦት ክሳዕ ትኸውን እግዚኣብሔር ይገብረካ። ናብኡ ዝጥምቱ የንጸባርቑ። ድሕር ዳ ናብ ካልእ ዝጥምት ኮይኑ ህይወትና ግና ኩሉ ሳዕ እንታይ እንዳኾነ እዩ ዝኸይድ መስለኩም? እንዳሓፈረ እዩ ዝኸይድ። ኩሉ ሳዕ እንዳወደቕካ ኢኻ ትኸይድ። ኩሉ ሳዕ ንታሕቲ እንዳበልካ ኢኻ ትኸይድ። ብዘይካ እግዚኣብሔር ህይወትና ክብርህ ዝገብሮ ካልእ ወላ ሓደ የለን። ብዘይካ ጎይታ ንህይወትና ክበርህ፣ ኩሉ ሳዕ እንዳበርሀ ክኸይድ ዝገብሮ ብዘይካ እግዚኣብሔር ካልእ ወላ ሓደ የለን። ቀዳማይ ዮሃንስ ከምኡ ይብለና መጽሓፍ ቅዱስ ምዕራፍ 1 ጥቕሲ 5። ቀዳማይ ዮሃንስ ምዕራፍ 1 ጥቕሲ 5። እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ እኮ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩምን እንነግራ ዘለና መልእኽቲ እዚኣ እያ። እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኮ ጸልማት ከም ዘየልቦ። እግዚኣብሔር ብርሃን እዩ። እቲ ተለገሰሉ ብርሃን ኣይኮነን ዘለዎ እግዚኣብሔር፣ ወይ ገለ ዝተመልኦ ብርሃን ኣይኮነን ዘለዎ እግዚኣብሔር። እግዚኣብሔር ባዕሉ ብርሃን እዩ። ከምቲ ሰይጣን ጸልማት ዝኾነ እግዚኣብሔር ድማ ባዕሉ ብርሃን እዩ። እግዚኣብሔር ብርሃን እዩ። ኣብኡ ጸልማት ዝበሃል፣ ምድንጋር ዝበሃል የለን። ምንሽርታት ዝበሃል የለን። ውድቀት ዝበሃል የለን። ኣብኡ ሰንከልከል ምባል የለን። ኣብኡ ካልእ የለን። እግዚኣብሔር ብርሃን እዩ። እሱ መስፍን ሰላም እዩ። ንሱ ናይ ዕረፍቲ ኣምላኽ እዩ። ንሱ ናይ እፎይታ ኣምላኽ እዩ። ንሱ ናይ በረኸት ኣምላኽ እዩ። ንሱ ናይ ምፍታሕ ኣምላኽ እዩ። እግዚኣብሔር ብርሃን እዩ። እግዚኣብሔር ናይ ምርዳእ ኣምላኽ እዩ። ናይ ምስትውዓል ኣምላኽ እዩ። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ናይ ምድንጋር ኣምላኽ ኣይኮነን። ኣብኡ ገለ ጸልማት የለን። ናይ ውድቀት ኣምላኽ ኣይኮነን እግዚኣብሔር። ናይ ስንፍና ኣምላኽ ኣይኮነን እግዚኣብሔር። እግዚኣብሔር ብርሃን እዩ። ኣብኡ ገለ ጸልማት የልቦን ኢሉ። ስለዚ መጽሓፍ ቅዱስ መዝሙር እንታይ ኢሉ? ብብርሃን እንታይ ንገብር ኣለና ኢሉ? ብብርሃንካ ብርሃን ንርእይ ኣሎና ኢሉ። ብብርሃንካ፣ ናቱ ብርሃን እዩ ኣባና ሻይን ትገብር። ናብኡ ክትጥምት ከለኻ ኢኻ ብብርሃኑ ኢኻ ብርሃን ትርኢ። ብብርሃኑ እንተዘይኮይኑ ሰብ ናይ ገዛ ርእሱ ብርሃን ዝበሃል የብሉን። ናይ ገዛ ርእሱ ሰላም፣ ናይ ገዛ ርእሱ ሓጎስ፣ ናይ ገዛ ርእሱ ምርዳእ፣ ናይ ገዛ ርእሱ ገለ ጽቡቕ ነገር ኣለዎ ዝበሃል ሰብ የለን። ብብርሃንካ እዩ ዝብል። ብጽቡቕ እዩ ጽቡቕ ዝኾነልና። ብሰናይነቱ እዩ ሰናይ ዝኾነልና። ናብኡ ዝጥምቱ፣ እሱ እዩ ብርሃን ዘለዎ ምልኣት እግዚኣብሔር። ስለዚ ናብኡ ክንጥምት ከለና፣ ናብኡ ክንውከል ከለና፣ ናብኡ ክንድገፍ ከለና፣ ብብርሃኑ ድማ እንታይ ንገብር? ብርሃን ንርኢ፣ ብብርሃን ንመላለስ። የሱስ ክርስቶስ ጎይታ እዩ። ንኣብርሃም ሓደ ግዜ እግዚኣብሔር ሰንከልከል ክብል ምስ ጀመረ፣ እግዚኣብሔር ብርሃን ስለ ዝኾነ፣ ኣብኡ ድማ ገለ ጸልማት ስለ ዘየለ፣ ናብ ኣጋር ኣትዩ ቁሩብ ሰንከል ክብል ምስ ጀመረ፣ እግዚኣብሔር 15 ከምዚ ኢልዎ፣ "ኣብ ቅድመይ ተመላለስ፣ ፍጹም ከኣ ኩን" ኢልዎ። "ኣብ ቅድመይ ተመላለስ" ኢሉ። "ናባይ ጠምት፣ ናባይ ጠምት" ኢልዎ። "ናባይ ጠምት፣ ኣብ ቅድመይ ተመላለስ።" ምኽንያቱ ምልኣት ብርሃን ዘለዎ እግዚኣብሔር ጥራሕ እዩ። ብብርሃን እግዚኣብሔር ጥራሕ እዩ ሰብ ብርሃን ክርኢ ዝኽእል፣ ብብርሃን ክመላለስ ዝኽእል። እንተዘይኮይኑ ካብ እግዚኣብሔር ወጻኢ ብርሃን ክኾነና ዝኽእል ንዓና፣ መፍትሒ ክኾነና ዝኽእል ንዓና፣ በረኸት ክኾነና ዝኽእል ንዓና፣ ጽቡቕ ክኾነና ዝኽእል ንዓና ወላ ሓደ የለን። የሱስ ክርስቶስ ጎይታ እዩ። እዚ መጽሓፍ ቅዱስ ዝነግረና። ክብሪ ንኣምላኽ ይኹን። መጽሓፍ ቅዱስ ኣብዚ ሓሳብ እዚ ዝዛረብ ዘሎ፣ ብብርሃን እግዚኣብሔር ብርሃን ከም ንርኢ ወይ ድማ ብርሃን ክኾነልና ዝኽእል ካብ ናይ እግዚኣብሔር ብርሃን ዝተላዕለ ጥራሕ ምዃኑ እዩ መጽሓፍ ቅዱስ ዝነግረና ዘሎ። ኣብዚ ሓሳብ እዚ ክሊር ድገብረልና ዘሎ። ሓደ ግዜ መጽሓፍ ቅዱስና ከም ዝነግረና ኣብ ቀዳማይ ሳሙኤል ምዕራፍ 1 ዘሎ ናይ ሃና ታሪኽ ኣሎና። ናይ ሃና ታሪኽ ኣብኡ ክንሪኦ ከለና፣ ሃና መጀመርያ ምስ እግዚኣብሔር ዝነበራ ሕብረት፣ ምስ እግዚኣብሔር ጽቡቕ ነይራ። ስለዚ እግዚኣብሔር እንታይ ኢልዎ መጽሓፍ ቅዱስ? እግዚኣብሔር ይፈትዋ ነበረ ኢልና። እግዚኣብሔር ይፈትዋ ነይሩ። እግዚኣብሔር ይፈትዋ ነይሩ። ምስ እግዚኣብሔር ገለ ስለ ዘለዎ ኣይኮነን። እግዚኣብሔር ይፈትዋ ነይሩ። እግዚኣብሔር የፍቅራ ነይሩ። ናይ እግዚኣብሔር ሰብ ነይራ። ነገር ግና ኣይትወልድን ነይራ። ትጥምቶ ናብታ ካልኣይቲ ሰበይቱ ዝነበረት ንሰብኣያ ናብኣ ትጥምት እሞ ሓይላ እንዳደኸመ ይኸይድ ኩሉ ሳዕ። ሓይላ እንዳደኸመ ይኸይድ ኩሉ ሳዕ። ምኽንያቱ ንሳ ተባጭወላ ስለ ዝነበረት፣ ተባጭወላ ስለ ዝነበረት፣ ቃላት ትድርብየላ ስለ ዝነበረት ሓይላ ተድክሞ ነይራ ኩሉ ሳዕ። ሓይላ ተድክሞ። በቃ እግዚኣብሔር፣ ኣንታ እግዚኣብሔር። ሓደ መዓልቲ ግን ናብ ቤት መቕደስ ከይዳ ኣብ ቅድሚ እግዚኣብሔር ክሳዕ ስኽርቲ ከም ትመስል ኣብ ቅድሚ እግዚኣብሔር ከም ዝጸለየት መጽሓፍ ቅዱስ ይነግረና። ክሳዕ ስኽርቲ ከም ትበሃል፣ ክሳዕ ከም ስኽርቲ ክትበሃል ኣብ ቅድሚ እግዚኣብሔር ከም ዝጸለየት፣ ኣብ ቅድሚ እግዚኣብሔር ከም ዘእወየት፣ ኣብ ቅድሚ እግዚኣብሔር ነፍሳ ከም ዘፍሰሰት መጽሓፍ ቅዱስ ይነግረና። ምኽንያቱ መፍትሒ ክመጽእ ዝኽእል ካብ እግዚኣብሔር ጥራሕ እዩ። ጽቡቕ ክመጽእ ዝኽእል ካብ እግዚኣብሔር ጥራሕ እዩ። ናብኡ ዝጥምቱ እንታይ ይገብሩ ኢሉ? የንጸባርቑ። ናብኡ ዝጥምቱ ብብርሃንካ ኢሉ ብርሃን ንርኢ ኣለና። በቲ ናይ እግዚኣብሔር ብርሃን። ሃሌሉያ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ ኣብዚ ሓሳብ ከም ዝነግረና ነፍሳ ከም ዘፍሰሰት፣ ስጋዕ ኤሊ ከስኽርቲ ዲኺ? ስኽራንኪ ክሳዕ መዓስ እዩ ዝወጸልኪ? ክሳዕ ዝብላ ብልምዲ ደይኮነት ወይ ብተመክሮ ዘይኮነትሲ፣ በቃ እቲ ልምዲ ምናልባት ኤሊ ዝለመዶ ካልእ ክኸውን ይኽእል እዩ። ቅድሚ ሕጂ ዝተመከሮ ንሱ ዝፈልጦ ኩሉ ሰብ ዓይነት ኣጸላልያ ኣብቲ ቤት መቕደስ መጺኡ ዝጽልዮ፣ እሳ ግን ነፍሳ ተመረረት፣ ኣብ ቅድሚ እግዚኣብሔር ነፍሳ ከተፍስስ ዝመጸት ሰበይቲ እያ ነይራ። የሱስ ክርስቶስ ጎይታ እዩ። እግዚኣብሔር ጥራሕ ተስፋ ምዃኑ ዝኣመነት ወይ ድማ ተረደአት ሰበይቲ ኮይና ኣብ ቅድሚ እግዚኣብሔር ከም ዝመጸት መጽሓፍ ቅዱስ ይነግረና። ነፍሳ ኣብ ቅድሚ እግዚኣብሔር ኣፍሲሳ፣ ኤሊ ኸኣኒ ክሳዕ መዓስ ኢኺ ስኽራንኪ ዘይወጸልኪ ንስኺ፣ እ? ከምዚ ኢልኪ፣ ስኽርቲ፣ ምክንያቱ ወዲ ወይ ንሱ ስኽርቲ ስለ ዝበላ ጥዕና ይብላን እዚኣ ከምዚ ዓይነት ኣጸላልያ ርእየ ይፈልጥን ኢሉ። እሱ ዝለመዶ ዓይነት ኣጸላልያ ዝፈልጦ ካልእ ስለ ዝነበረ። ስለዚ ትኽ ኢሉ መጺኡ ከማን ደሓን ዲኺ ገለ ከማን ኣይበላን። ወዲ 100% ሰኺረ እያ ስለ ዝበለ ናብ ቆዮቓ ጥራሕ ትኽ ኢሉ ሓሊፉ። እስኺ ስኽራን ክሳዕ መዓስ እዩ ኣይወጸልክን ድዩ? ነዊሕ ጌራ ኣላ፣ ግዜ ወሲዳ ኣላ ማለት እዩ። ርእይዋ እዩ፣ ሕጂ ዶ ትውድእ፣ ሕጂ ዶ ትውድእ፣ ሕጂ ዶ ወጸላ፣ ሕጂ ዶ ወጸላ እንዳበለ፣ ተጸቢዋ። ግን ነዊሕ ጌራ ኣብ ቅድሚ እግዚኣብሔር ከም ስኽርቲ በቃ ጥዑይ ዘይመስል ነገር ግን ኣብ ቅድሚ እግዚኣብሔር ሞጎስ ዘውህባ ዓይነት ኣጸላልያ ነፍሳ። ምኽንያቱ እግዚኣብሔር ኣምላኽና ናይ ልቢ ኣምላኽ እዩ። እግዚኣብሔር ኣምላኽና ናይ ልቢ ኣምላኽ እዩ። ኣቱም ህዝብታት ልብኹም ኣብ ቅድሚኡ እንታይ ግበሩ ኢሉ? ኣፍስሱ። እንታይኩም ኣፍስሱ? ቃላትኩም ኣይኮነን ኢሉ። ልብኹም ኣብ ቅድሚኡ ኣፍስሱ ኢሉ። ልብኻ ኢኻ ኣብ ቅድሚ እግዚኣብሔር ተፍስስ። ወደይ ኢሉ እንታይ ሃበኒ ኢሉ? ልብኻ ሃበኒ ኢሉ። ኣምላኽ ናይ ልቢ ኣምላኽ እዩ። ሃና እዚ ስለ ዝተረደአት ኣብ ቅድሚ እግዚኣብሔር ነፍሳ እዚ ናይ ውሽጣ ነገር ተፍስስ ነይራ። ኦ እግዚኣብሔር፣ ኦ እግዚኣብሔር፣ ኦ እግዚኣብሔር እንዳበለት ኣብ ቅድሚ እግዚኣብሔር ተፍስስ ነይራ። ኤሊ ድሓር ምስ ተረድኣ ምስ ነገረቶ፣ ኣነስ ጓሂ ዝመልአ ውሽጠይ ኣብ ቅድሚ እግዚኣብሔር ከምዚ እየ እምበረይ ካልእ ኣይኮንኩን ገለ ምስ በለቶ፣ ምስ ተረድኣ ኩሉ ነገር በሊ እግዚኣብሔር ይባርኽኪ፣ እግዚኣብሔር ድማ ጸሎትኪ ይስማዕኪ ኢሉ ከም ዘፋነዋ መጽሓፍ ቅዱስ ይነግረና። ሃና ኣብ ቅድሚ እግዚኣብሔር ብምቕራብ ብኸምዚ ዋጋ ዘምጸቶ ኸኣ መን ይበሃል ነይሩ መስለኩም? ሳሙኤል ይበሃል ነይሩ። ሳሙኤል፣ የሱስ ክርስቶስ ጎይታ እዩ። ንሳሙኤል ኣምጽኣቶ። የሱስ ክርስቶስ ጎይታ እዩ። እግዚኣብሔር ኣየሕፍራን። ብድሕሪኡ እውን እብለና እግዚኣብሔር ከም ዝባረኻ፣ ኣዝዩ ከም ዘብዝሓ፣ ኣሽሕ ኣእላፍ ከም ዝገበራ መጽሓፍ ቅዱስ ከም ዝባረኻ መጽሓፍ ቅዱስና ይነግረና። የሱስ ክርስቶስ ጎይታ እዩ። ናብኡ ዝጥምቱ የንጸባርቑ፣ ገጾም ድማ ከቶ ኣይሓፍርን ዝብለና ነዚ እዩ። ስም እግዚኣብሔር ይባረኽ። ኣብ ቅድሚ እግዚኣብሔር ክንቀርብ ከለና፣ ነገርና ሒዝና ናብ እግዚኣብሔር ክንጎይ ከለና፣ ነገርና ሒዝና ኣቱም ኩልኹም እትጽዕሩ ኢሉ፣ ጾር ዝኸበደኩም ናባይ ንዑ ኢሉ ጎይታ። ናባይ ንዑ ኢሉ። ምኽንያቱ ንሱ በይኑ እዩ ናይ ዕረፍቲ ኣምላኽ፣ ናይ እፎይታ ኣምላኽ፣ ናይ ሰላም፣ ናይ ዕጋበት ኣምላኽ ንሱ በይኑ እዩ። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ዝጽውዓና ናባይ ንዑ እንዳበለ፣ ንዓና ከዕርፈና ዝኽእል፣ እፎይ ከብለና ዝኽእል፣ ምልኣት ክኾነና ዝኽእል እግዚኣብሔር ጥራሕ እዩ። ክብሪ ንኣምላኽ ይኹን። ካልእ ንዓና ክኾነና ዝኽእል ወላ ሓደ የለን። ጠምትዎ ዝተባሃልና ወላ ሓደ የለን። ናብቲ ጀማሪ ንብለና ደምዳምን ንሱ እዩ ጀማሪ፣ ንሱ እዩ ኸኣ ደምዳሚ። ብዘይ ንሱ ጀማሪ ዝበሃል ደምዳሚ ዝበሃል ወላ ሓደ የለን። ናብኡ ጠምቱ ተባሂልና። ንሱ እዩ ከጀምር ዝኽእል፣ ንሱ እዩ ከፈጽም ዝኽእል። ዝንኮላለፍ ነገር የብሉን እግዚኣብሔር፣ ዝቆራረጽ የብሉን እግዚኣብሔር። ምናልባት ባዕልና እነምጾ፣ ብርእሴና እነምጾ፣ ብሓይለይ በርታዕኩ፣ ብቓላት ከናፍረይ በርታዕኩ ትብሉ ኢሉ። ብሓይለይ፣ ብኹርዓተይ ገለ እንብሎ ነገራት እንተ ደኣ ሃልዩ ድንኮላለፍ ነገር እዩ። ዕጋበት ዘለዎ ነገር ኣይኮነን። ወይ ካብ ሰብ ድዩ፣ ወይ ካብ ገለ ድዩ እንብሎ እንጥምቶ እሞ ካልእን ካልእን እንድሕር ደኣ ሃልዩ ዝንኮላለፍ ነገር እዩ። ናይ እግዚኣብሔር ነገር ግን ዝንኮላለፍ ነገር ኣይኮነን። የሱስ ክርስቶስ ጎይታ እዩ። ናይ እግዚኣብሔር ነገር ጀማሪ ንሱ እዩ፣ ደምዳሚ ንሱ እዩ። ዘብጽሕ ኣብቲ መፈጸምታ ንሱ እዩ። መጀመርታኻ እኮ ንእሽተይ እንተኾነ ኢሉ፣ መወዳእታኻ እንታይ ክኸውን ኢሉ? እንዳዓበየ ዝኸይድ፣ እንዳዓበየ ዝኸይድ ሓጎስ፣ ሰላም፣ ዕረፍቲ፣ መፍታሕ፣ በረኸት፣ እፎይታ ክገብር ዝኽእል እግዚኣብሔር ጥራይ እዩ። እግዚኣብሔር ጥራይ እዩ። ካልእ ወላ ሓደ የለን ብዘይካ እግዚኣብሔር። ሰብ ከጀምር ይኽእል ይኸውን። ሓይልና ከጀምረና ይኽእል ይኸውን። ንብረትና ነገራትና ከጀምረና ይኽእል ይኸውን። ብገለን ብገለን ክንጅምር ንኽእል ንኸውን። ክንፍጽም ግን ኣይንኽእልን ኢና። ዘፈጽም እግዚኣብሔር ኣምላኽ ጥራይ እዩ። የሱስ ክርስቶስ ጎይታ እዩ። ምኽንያቱ ንሱ ምስ ከፈተ ማንም ክዓጽዎ ዝኽእል የለን። ንእግዚኣብሔር ክብርትዖ ዝኽእል የለን። ንእግዚኣብሔር ክሕይሎ ዝኽእል የለን። ንእግዚኣብሔር መገዲ ክዓግቶ ዝኽእል የለን። ንእግዚኣብሔር መገዲ ክዓጽዎ ዝኽእል ወላ ሓደ የለን። የሱስ ክርስቶስ ጎይታ እዩ። ንሱ ምስ ከፈተ ክዓጾ ዝኽእል የለን። ንሱ እንተዓጺኻ ምሕረት የውርድ ይደብል። እንዳበይ ክስቶ ኸይድካ ኣይትኸፍቶ። እንዳደይ ክስቶ ኸይድካ ኣይትኸፍቶ። ገለ ፈንቂልካ ኣይትኸፍቶ። እግዚኣብሔር ተዓጽዩ ዓጽዩ። ኣብ ኢድ ኣምላኽ ምውዳቕ መሰክሒ እዩ ኢልና መጽሓፍ ቅዱስ። ካብ እግዚኣብሔር እዩ። ብብርሃንካ ብርሃን ንርኢ እዩ ዝብል መጽሓፍ ቅዱስ። ካብ እግዚኣብሔር እዩ ዝኸውን። ጠመተና ኩሉ ሳዕ ናብ እግዚኣብሔር ክኸውን፣ ትውክልትና ኩሉ ሳዕ ናብ እግዚኣብሔር ክኸውን፣ ደገፍና ኩሉ ሳዕ ናብ እግዚኣብሔር ክኸውን፣ ቋንቋና ኩሉ ሳዕ እግዚኣብሔር ክኸውን፣ ትርግታ ህርመት ልብና ኩሉ ሳዕ እግዚኣብሔር ክኸውን፣ ኣብ ኩሉ ነገርና እግዚኣብሔር ክኸውን። ሓደ ግዜ ዳዊት ከምዚ ኢሉ ወላ ንቅዔላ ከድሕኖም ኢሉስ ዋታ እግዚኣብሔር ክኸዶም ዶ ኢሉ። ካልኣይ ግዜ እቶም ህዝቢ ገለ ምስ በልዎ ከዓ ጠይቑ ናብ እግዚኣብሔር። ደሓር እውን ሕሊፎም ክህቡኒ ድዮም ኢሉ ናብ እግዚኣብሔር ጠይቑ። እወ ኢሉ። ካልኣይ ግዜ እውን ሓቲትዎ እግዚኣብሔር፣ ሕሊፎም ክህቡኻ እዮም፣ ክመጽእ እዩ ሳኦል ብለካ ኣለኹ ኢልዎ እግዚኣብሔር። በቃ ምስ እግዚኣብሔር ጥራሕ እዩ ጉዳይ፣ ወላ ሓንቲ ስጉምቲ ክስጉም እግዚኣብሔር፣ እግዚኣብሔር ጥራሕ። ሓደ መዓልቲ ግን ሰሊጥዎ። ሰሊጥዎ፣ በቃ ጎይታ ባሪኽዎ፣ ናብ ንግስነት ተመሊሱ፣ ሆብ ሆብ እንዳበሉ ኣንጊሶሞ፣ ንዓ ንገስ ንገስ ኢሎም፣ በቃ እቲ እግዚኣብሔር ዝበሎ ኩሉ ተፈጺሙ፣ ዘመን ምቅንናዕ መጺሉ፣ ምቕናዕ ምክዋን ኩሉ ኮይኑሉ፣ ጽቡቕ ኮይኑሉ፣ ዓሪፉ ርግእግእ ኢሉ፣ ኩሉ ሰላም ምስ ኮነሉ ሽዕኡ ሓደ መዓልቲ እስኪ ኢልዎ ነቲ ወተሃደሩ ዝነበረ፣ ክንደይ ሰራዊት ከም ዘለኒ እስኪ ፍቐደለይ ኢልዎ። ክንደይ ሰራዊት ከም ዘለኒ ፍቐደለይ፣ ኩሉ በቃ ኣኪብካ፣ ኩሉ እቲ ውግእ ክወፅእ ዝኽእል መንእሰይ ፍቐደለይ ኢልዎ። ናብ ምንታይ ክምለስ ጀሚሩ መስለኩም? ናብ ሓይሉ፣ ናብ ገዛእ ርእሱ ወይ ናብ ህዝቡ፣ ናብ ሰባት ገለ ክጥምት ጀሚሩ። ብፍርሃት ዝጀመረ፣ ኣብ ፍርሃት ኣብ ዘለዎ እግዚኣብሔር ዓወት ዝሃቦ፣ ተለቅሑ ሰብ ዕዳ፣ ኣብዚ ከለና ከማን ንፈርህ ዘለና፣ ከመይ ኢሉ ክኸውን እዩ ዝበልዎ። እግዚኣብሔር ዓወት ዝሃቦ ንሱ ረሲዑ፣ ክንደይ ፍርሃት ሒዙ ዓወት ከም ተጎናጸፈ፣ ክንደይ ሰንበድቲ ሒዙ ዓወት ከም ተጎናጸፈ፣ ክንደይ ዝባህረሩ ኣብ ዘለዎ ኮይኖም ፈትፈት ዝብሉ ሒዙ ዓወት ከም ተጎናጸፈ፣ እግዚኣብሔር ዓወት ከም ዝሃቦ ዘንጊዑ ተመሊሱ እንታይ ክብል ጀሚሩ? ቁጸረለይ ክብል ጀሚሩ። ቁጸረለይ፣ ክንደይ ሰራዊት ከም ዘለኒ፣ ክንደይ ወተሃደራት ከም ዘለውኒ፣ ክንደይ ዕሉማት ከም ዘለውኒ። እግዚኣብሔር ከዓ ብሓይልና ከምኡ ክንመጽእ ከለና ይርእየና እዩ ጽቡቕ ገይሩ። ኣብኡ ክንመጽእ ከለና እግዚኣብሔር የርእየና እዩ ጽቡቕ ገይሩ። ብሓይልና ክንብርትዕ ከም ዘይንኽእል፣ ብቕልጽምና ክንብርትዕ ከም ዘይንኽእል፣ ብሰብ ክንብርትዕ ከም ዘይንኽእል፣ ብንብረትና ክንብርትዕ ከም ዘይንኽእል፣ ብኡ ጥራሕ ክንብርትዕ ከም ንኽእል እግዚኣብሔር መገዲ ገይሩ ከዓ የርእየካ እዩ ማለት እዩ። ካብ እግዚኣብሔር ጥራሕ እዩ። ቀደም ድሃቦ ዓወት ንሱ እዩ። ሕጂ እውን ክውከሎ ዝግብኦ፣ ክጥምቶን ክድገፎን ዝግብኦ እግዚኣብሔር እዩ ነይሩ። ነገር ግን ተጋግዩ። ሰይጣን፣ ኧረ መጽሓፍ ቅዱስ ዝብለና፣ ሰይጣን ኣብ ልቡ ሓሳብ ኣእትዩ ይብለና መጽሓፍ ቅዱስ። ኣብ ልቡ ሓሳብ ኣእትዩሉ። ሰይጣን ይሕሾኽ ኢልዎ ነይሩ። መንፈስ ገለ ወቒዕዎ እምበረይ ካብ ልቡ ኣይኮነን ተዛንዩ። ቀደም እግዚኣብሔር እግዚኣብሔር ጥራሕ ዝነበረ ቋንቋኡ ክዛነ ክብል ገለ መንፈስ ወቒዕዎ። ሽዑ በቃ እቲ ናይ እግዚኣብሔር ነገር ዘንጊዑ፣ ኣግባ ኣምላኽ ዘይከብረሉ ነገር ኣብ ገዛእ ርእሱ ክጥምት፣ ኣብ ህዝቡን ኣብ ሰራዊቱን ክጥምት፣ ካልእን ካልእን እግዚኣብሔር ዘይከብረሉ ነገር ክዛረብን ክገብርን ከሎ ንሪኦ። የሱስ ክርስቶስ ጎይታ እዩ። እግዚኣብሔር ግን ዝደሊ ኩሉ ሳዕ ናብኡ ክንውከል፣ ናብኡ ክንድገፍ፣ ናብኡ ክንምዕቆብ፣ ስሙ ክንጽውዕ፣ ንዕኡ ጥራሕ ክንፍለ፣ ንዕኡ ጥራሕ ክንከውን፣ እዚ እዩ እግዚኣብሔር ዝደሊ። ኣብ መዝሙር ዳዊት 46 2 ክሳብ 3 ከምዚ ይብለና፣ ስለዚ ምድሪ እንተተገልበጠት፣ ኣኽራን ኣብ መዓሙቕ ባሕሪ እንተተናወጹ፣ ማያት እንተሃመሙ፣ እንተዓፈሩን፣ ኣኽራን ብነድሮም እንተንቀጥቀጡ፣ ንሕናስ ኣይንፈርህን ኢና ኢሉ። ንሕና ኣይንፈርህን ኢና ኢሉ። ሕሉፍ ሓሊፎስ እንታይ ኢሉ መስለኩም? ድሕር ኣስተውዒልኩም እቲ ቃል፣ ምድሪ እንታይ ተኾነት እዩ ዘሎ? ምድሪ ተገልቢጣ ደኣ እሞ እንታይ ኮንካ ደይ ትፈርህ? ምድርስ ከምዚ ቁልቁል ኣፋ ድፍእ እንተ ትብል፣ ከምዚ ከምኡ ትኸውን ኣላ እንተ ዝብሉኻስ እንታይ ምበልካ? ወላ ከምዚ እውን እንተኾነ ኢሉ ኣይንፈርህን ኢና ኢሉ። ብጠቕላላኡ ከሎ ብድፉኑ፣ ወላ ምድሪ እንተተገልበጠትሲ ከምዚ ይኮነን፣ እዚ ይኮነን፣ በዚ ሓሊፈ፣ በዚ ጸጸር ተሳሒተ፣ በዚ ውሕጅ መጺኒ፣ በዚ ማያት ሃሚምኒ፣ በዚ ሓዊ ነዲደ፣ በዚ ሃልሃልታ ሓዊ ገለ ዘይኮነስ፣ ወላ ምድሪ ኢሉ እንተተገልበጠት፣ ንሕና ግን እንታይ ንገብርን ኢና ኢሉ? ኣይንፈርህን ኢና ኢሉ። ምኽንያቱ መዕቆቢና ስለ ንፈልጦ፣ መወከሊና ስለ ንፈልጦ፣ ትውክልትና ስለ ንፈልጦ፣ ኣይንፈርህን ኢና ኢሉ። ኣይንፈርህን ኢና ኢሉ። ምድሪ ትገልበጥ፣ ዝተሰምዐ ዜና ይሰማዕ፣ ዝተራእየ ነገራት ይረአ፣ ከም ዝኾነ ነገራት ይኹን፣ ንሕና ግን እንታይ ንገብርን ኢና ኢሉ? ኣይንፈርህን ኢና። ምኽንያቱ እንጥምቶ ኩሉ ሳዕ እግዚኣብሔር እዩ። እንጥምቶ ማያት ኣይኮነን። ማያት እንተኾይኑ ትጥምቶ ዘለኻ ክሃምም እዩ፣ ክዓፍር እዩ። ኣኽራን እንተኾይኑ፣ ኣኽራን ዘይተጸበናዮ ድምፂ እንታይ ገበሩና ኢሉ? ኣስምዑና። ዘይተጸበኻዮ ድምፂ ክትሰምዕ ትኽእል ኢኻ። ኣኽራን እውን ክሃሙ ይኽእሉ እዮም። ኩሉ ነገር ክገላበጥ ይኽእል እዩ። ወላ ምድሪ ብምልእታ ክትግልበጥ ትኽእል እያ ኢሉ መጽሓፍ ቅዱስ። ስለዚ ኣብ ምድሪ ተስፋ ዝገበረ፣ ኣብ ምድሪ፣ ምድሪ፣ ምድሪ ዝኾነ ምስኣ ክግልበጥ እዩ ማለት እዩ። ንእግዚኣብሔር ዝጥምት ዝጸንሐ ግን ምስ እግዚኣብሔር ክኸብር እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ምድሪ ክትግልበጥ፣ ኩሉ ነገራት ክኸውን፣ ንሕና ግን ትውክልትና ስለ ንፈልጦ፣ ደገፍና ስለ ንፈልጦ፣ እቲ መዕቆቢና ስለ ንፈልጦ ኣይንፈርህን ኢና። እንጥምቶ ተስፋ ንገብሮ ስለ ንፈልጥ ኣይንፈርህን ኢና እብል ኣሎ ዳዊት። የሱስ ክርስቶስ ጎይታ እዩ። ምክንያቱ ቅድሚ ሕጂ ዝተመኮሮ ነገር ይመስል። ናባል ዝበሃል ሓደ ሃብታም ዝኾነ ሰብኣይ ነይሩ፣ ብዙሕ ከብቲ ዝነበሮ። ዳዊት ድማ በረኻ በረኻ እንዳሃደመ ከሎ ካብ ሳኦል ኣብቲ ጥቕኡ ነይሩ። ሓንቲ መዓልቲ ግን ብዙሓት እየን ክወስድ ይኽእል ነይሩ፣ ከም ድሌቱ ክገብር ይኽእል ነይሩ። ሓንቲ መዓልቲ ሓንቲ በጊዕ ወሲድሉ ይፈልጥን እዩ። ተኸናኺኑሉ፣ ኣብኡ ይሕልወሉ፣ ብጽቡቕ የንብሮ ነይሩ። ንኸብቱን ነቶም ገላውኡን ኩሎም ባሮቱን ብጽቡቕ የንብሮም ነይሩ። ወላ ሓንቲ ክፉእ ገይርዎም ሓንቲ መዓልቲ ኣይፈልጥን እዩ። ስለዚ ነዚ ጽቡቕ ገይረሉ እሞ፣ ጽቡቕ ስለ ዝገበርክሉ፣ ኣነ ብዝደልዮ መዓልቲ ድማ ጽቡቕ ክገብረለይ እዩ ኢሉ ሓሲቡ ስለ ዝነበረ፣ ሓደ መዓልቲ ገላዉ ሰዲዱ፣ ካብቶም ወተሃደራቱ ሰዲዱ፣ ከድኩም ንናባል፣ ሓንቲ መዓልቲ ሕማቕ ገይረካ ኣይፈልጥን እየ፣ በጊዕ እውን ወሲደልካ ኣይፈልጥን እየ፣ ገለ ነገር ገይረካ ኣይፈልጥን እየ፣ ከመይ ከም ተኸናኸንኩኻ፣ ከም ዝሓለኹኻ፣ ከም ዝሓገዝኩኻ ንስኻ ትፈልጥ ኢኻ። ስለዚ ሕጂ ግን ንደሊ ኣለኹ እሞ፣ ገለ ኣባጊዕ ሃበኒ፣ ገለ መግቢ ዝኾነኒ ሃበኒ ክብሎ ኢሉ ምስ ሰደደሉ፣ ናባል ከኣ ኣዝዩ ክፉእ ሰብ ስለ ዝነበረ ብለና መጽሓፍ ቅዱስ። ኣዝዩ ክፉእ ሰብ ስለ ዝነበረ፣ ክንደይ ካብ ጎይተቶም ዘዝኾብለሉ ብዙሓት እዮም ዘለዉ ኢልዎ። ካብ ጎይተቶም ዝኾብለሉ ብዙሓት እዮም ዘለዉ። ንክንደይ ኢልና ክንቅልብ ማለት እዩ፣ እቲ ኣዘራርቡ። ብዙሓት እዮም ዘለዉ። ኮብላሊ ድብሎ ደሎ። ከምኡ ኢልዎ። ወዲ እሰይ መን እዩ? ዳዊት ከ መን እዩ? ኣይፈልጦን ኢሉ። ኣዝዩ ክፉእ ሰብ ስለ ዝነበረ ኢዱ ሰይርዎ። ሰንቢዱ ሽዑ፣ ንዓይ ከምዚ ይግብኣንን እዩ። ሃይ ከምዚ በቃ፣ ኩሉ ተዓጠቕ ኢሉ፣ ኩላትኩም ተስኡ ንዕናይ ሎማዓንቲ ኢሉ። ኣብ ቤት ናባል ደው ኢሉ ዝሸይን ተተረኺቡ፣ ኣነ በቃ ከምዚ ኮንኩን እንዳበለ እንዳፈከረ ዳዊት ተንሲኡ ኸይዱ። በቃ ኣሕሪቕዎ። ምኽንያቱ እንታይ ጽቡቕ ገይረ እሞኒ፣ ስለዚ ጽቡቕ ክቕበል ኢሉ ሓስብ ስለ ዝነበረ፣ ኣብ ሰብ ዝውከል ግን መጽሓፍ ቅዱስ እንታይ እዩ ዝብለና? ርጉም ይኹን እዩ ዝብለና። ትውክልትና ኩሉ ሳዕ ኣብ መን ክንገብሮ እዩ መጽሓፍ ቅዱስ ዝነግረና? ኣብ እግዚኣብሔር ኣምላኽ። ጠመተና ኩሉ ሳዕ ኣብ መን ክንገብሮ እዩ ዝነግረና? ኣብ እግዚኣብሔር ኣምላኽ። ተስፋና ኩሉ ሳዕ ኣብ እግዚኣብሔር ኣምላኽ። ምሉእን ጽቡቕን ውህበት ካብ ላዕሊ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ካብኡ እዩ ዝወርድ። ካብ ካልእ ዝመጽእ ነገር የለን። መሲልዎ ግን ዳዊት ናብ ናባል ገለ ደሓር መሊሱ ሓሪቕዎ ዘይፈልጥ ዓይነት ሕርቃን ኣምጺሉ። እቲ ተስፋ ገይርዎ ሰብ ዝነበረ ጽቡቕ ነገር ደይኮነ ኣምጺሉሲ፣ ሓሪቕዎ ዘይፈልጥ ዓይነት ሕርቃን ምንዳር ደው ኢሉ ክሳዕ ዝሸይን ሎማዓንቲ ኣይክርከብን እዩ። ወዲ ዘበለ ኩሉ በቃ ክቆርጾ እየ፣ ከጥፍኦም እየ እንዳበለ እንዳፈከረ ስጋዕ ዝትንስእ ኮይኑ፣ ከምዚ ዓይነት ሕርቃን ስጋዕ ዝሓርቕ ኮይኑ። ምኽንያቱ ኣባታቶም ተስፋ ስለ ዝገበረ፣ ጠመቱ ኣባታቶም ስለ ዝገበረ፣ ትውክልቱ ኣባታቶም ስለ ዝገበረ። ኣቢጋይል ጎይታ ይባርካ ግን መጽያ ሽዕኡ፣ ሎሚ ነዚ ዕቡድ፣ ነዚ ጥዕና ዘይብሉሲ ቀቲልካ ደም ኣብ ኢድካ ካብ ዝተርፍ ንምንታይ ደም ተፍስስ? ተመለስ ኢላ ልቡ መሊሳቶ። ልቡ መሊሳ ተመሊሱ ሽዕኡ። ነገር ግና እግዚኣብሔር ወቕዖ ብለና። እግዚኣብሔር ወቒዕዎ፣ እግዚኣብሔር ቀጺዕሉ። እቲ ሕነ ምፍዳይ ናይ መን እዩ? ናይ እግዚኣብሔር እዩ። እግዚኣብሔር እቲ ሕነ ምፍዳይ ንዓይ ግደፍዎ እዩ ዝብል እግዚኣብሔር። ነቲ ሰናይ ንስኻ ብሰናይ ጌርካ እንታይ ግበሮ እዩ ዝብል? ሰዓሮ እዩ ዝብል። ንስኻ ነቲ ክፉእ ብሰናይ ጌርካ ሰዓሮ እዩ ዝብል። ነቲ ክፉእ፣ ነቲ እከይ ብሰናይ ጌርካ ሰዓሮ። ሕነ ምፍዳይ ግና ናተይ እዩ እዩ ዝብል እግዚኣብሔር። ሕነ ምፍዳይ ግደፉለይ እዩ ዝብል እግዚኣብሔር። ስለዚ ዳዊት ኢዱ ኣእትዩ ነይሩ እንተዝኸውን ደም ኣብ ኢዱ መትረፈ ነይሩ። እግዚኣብሔር ድማ መቐጽዖ ነይሩ ክኸውን ይኽእል እዩ። ደም መትረፈ ብኢዱ። ነቲ ክፉእ ብክፉእ እንተዝፈዲ ነይሩ። ነገር ግና ኢዱ ኣኪቡ ብሰላም ስለ ዝኸደ እግዚኣብሔር ድማ ክንድኡ ሕነ ክፈዲ ከሎ፣ ንዕኡ ግን ክባርኾ ከሎ ንርኢ። የሱስ ክርስቶስ ጎይታ እዩ። ናብኡ ዝጥምቱ የንጸባርቑ። ናብኡ ዝጥምቱ ጥራሕ እዮም ዘንጸባርቑ። ናብ ካልእ ዘጥምት ኣየንጸባርቕን እዩ። የማነ ጸጋም ትጥምት፣ እንዳሓፈርካ ኢኻ ትኸይድ፣ እንዳማመንካ ኢኻ ትኸይድ፣ ንታሕቲ እንዳበልካ ኢኻ ትኸይድ። ከምዚ ዳዊት ዝበሎ፣ መሊሱ ሕርቃን ኣምጻልካ፣ መሊሱ ገለ ኣምጻልካ፣ መሊሱ ካልእ ካልእ የምጻልካ ደኣ እምበር ጽቡቕ ነገር ዘምጻልካ ነገር የብሉን። ኣብ እግዚኣብሔር ተስፋ ትገብር ተኾንካ ግን ነገራት ከም ዝኾነ ይኹን፣ ኩሉ ሳዕ ዝሽረፍ ሓጎስ ኣለካ፣ ዝሽረፍ ሰላም ኣለካ፣ ዝግንፍል ዝፈስስ ኣለካ። ክብሪ ንኣምላኽ ይኹን። ምኽንያቱ ተስፋኻ እግዚኣብሔር፣ ትውክልትኻ እግዚኣብሔር፣ መዕቆቢኻ እግዚኣብሔር፣ ጻድቕ ሃዲሙ ይዕቀበሉ እተባህለሉ ስሙ ስለ ዝኾነ ንዓኻ ኩሉ ሳዕ ከምዚ ክበሃል ከሎ ስም ጎይታ ኣሎኒ ኢኻ ትብል። ከምዚ ይኸውን ኣሎ ክበሃል ከሎ ጸገም የለን፣ ስም ጎይታ ኣሎኒ ኢኻ ትብል። እግዚኣብሔር ኣለኒ፣ መጽለሊ ኣሎኒ፣ መዕቆቢ ኣሎኒ ኢኻ ትብል። የሱስ ክርስቶስ ጎይታ እዩ። ብዙሓት ብዝፈርህዎ ንስኻ ኣይትፈርህን። ብዙሓት ብዝስንብድዎ ንስኻ ኣይትስንብድን። ኣብ ቅድሜኻ ሽሕ ኢላ ኣብ የማንካ እልፊ ክወድቁ እዮም። ብዙሓት ክወድቁ ክትርኢ ትኽእል ኢኻ። እቲ ንዓቶም ዘውደቐ ግና ኣብ እግዚኣብሔር ተተወኪልካ ንዓኻ ኣየውድቕን እዩ ዝብል መጽሓፍ ቅዱስ። ንብዙሓት ዘውደቐ ክኸውን ይኽእል እዩ። ኣብ እግዚኣብሔር ተማዕቆበ፣ ብግልግሊ የጎልብበኒ ኢሉ። ንዓኻ ግና ኣይበጽሓካን እዩ። ምኽንያቱ ተስፋኻ እግዚኣብሔር ስለ ዝኾነ፣ መዕቆቢኻ እግዚኣብሔር ስለ ዝኾነ። ኣብ የማንካ ክትርኢ ትኽእል ኢኻ፣ ኣብ ጸጋምካ እውን ክትርኢ ትኽእል ኢኻ፣ ኣብ ቅድሜኻ እውን ክትርኢ ትኽእል ኢኻ። ኣባኻ ግን ኣይበጽሕን እዩ። ምኽንያቱ ንስኻ እግዚኣብሔር ስለ ዝኾነ መዕቆቢኻ። ብዒንትኻ ጥራይ ክትጥምቶ ኢኻ ኢሉ። ብዒንትኻ ጥራይ ክትጥምቶ። ናብኡ ዝጥምቱ የንጸባርቑ፣ ገጾም ከቶ ኣይሓፍርን። እግዚኣብሔር ዘሕፍር ኣምላኽ ኣይኮነን። ከም መጠን ምስኡ ግዜ ዝወሰድናዮ፣ ከም መጠን ናብኡ እተወከልናዮ፣ ከም መጠን ተስፋና ኣብኡ ዘንበርናዮ፣ እግዚኣብሔር ኣይሕፍርን እዩ። ናይ ተስፋ ኣምላኽ እዩ ንሱ። ብሰብ ተስፋ ዘይብሉ፣ ብእግዚኣብሔር ግን ተስፋ ኣሎ። ብጅባና ተስፋ ዘይብሉ፣ ብእግዚኣብሔር ተስፋ ኣሎ። ብርእሴና ብገለ ወይ ብእግዚኣብሔር ግን ተስፋ ኣሎ። ብእግዚኣብሔር ግን ተስፋ ኣሎ። ኣብ ዝኾነ ይኹን ብእግዚኣብሔር ተስፋ ኣሎ። ኣብ እግዚኣብሔር ክንውከል ጥራሕ እዩ ዝድለ። ኣብ እግዚኣብሔር ክንምዕቆብ ጥራሕ እዩ ዝድለ። ናብ እግዚኣብሔር ክንጥምት ጥራሕ እዩ ዝድለ። ኩሉ ሳዕ ብእግዚኣብሔር ተስፋ ኣሎ። እሞ ከምዝን ከምዝን ኮይኑ ተስፋ ተሳኢንዎ ዘይተፈተነ የለን። ዘይተገብረን ዘይተወቕረን ዘይተፈንቀለን የለን። በቃ ክኸውን ኣይክእልን እዩ ንብሎ ነገር፣ ብእግዚኣብሔር ግን ተስፋ ኣሎ። እሱ ክገብር ተደልዩ ዝጨንቆ ነገር የለን። ዝናብ ኣይትርእዮን ኢሉ፣ ንፋስ እውን ኣይትርእዮን ኢሉ። እዚ ማይ ግን ሳደንሊ ክመልእ እዩ ማይ ኢሉ። እግዚኣብሔር ይኽእል እዩ። ዝናብ ኣይክትርእን፣ እግዚኣብሔር ግን ይኽእል እዩ። ኣብ እግዚኣብሔር ተስፋ ኣሎ። ኣብ እግዚኣብሔር ተስፋ ኣሎ። ኩሉ ሳዕ ተስፋ ናብ እግዚኣብሔር ክንገብር፣ መዕቆቢና እግዚኣብሔር ምዃኑ ከነስተውዕል፣ ናብኡ ክንጥምት እዚ እዩ ዝድለ። ናብኡ ዝጥምቱ የንጸባርቑ እዩ ዝብለና። ጻድቕ ኢልና ከም ሽደን ኣንበሳ እንታይ ይገብር? ይተብዕ። ንምንታይ እዩ ዝተብዕ ጻድቕ? እግዚኣብሔር ተስፉ ስለ ዝኾነ፣ እግዚኣብሔር መዕቆቢ ስለ ዝኾነ። ጸጽቡቕ ዜና ጥራሕ ንጎ ንጎ ክሰምዕ ይብለና እዩ መጽሓፍ ቅዱስ። ኧረ መጽሓፍ ቅዱስ እንታይ ኢልና መስለኩም? ብማያት ክትሓልፍ ከለኻ ኢሉ፣ ብሓዊ ክትሓልፍ ከለኻ ኢሉ፣ ብሃልሃልታ ሓዊ ክትሓልፍ ከለኻ ኢሉ። ክትሓልፍ ኢኻ እዩ ዝብለና መጽሓፍ ቅዱስ። ንግሆ ንግሆ ጥዑም ዜና ክትሰምዕ ኢኻ ኣይኮነን ዝብለና። ብዙሕ ዝሕለፍ ኣሎ እዩ ዝብለና መጽሓፍ ቅዱስ። 100 ካዕበት ምስ ስደት እዩ ዝብለና። ናይ ዘላለም ህይወት ምስኻ ስደት ኣሎ እዩ ዝብለና መጽሓፍ ቅዱስ። ንሰብ ቤተሰቡ ጽላቱ ክኾኑ እዮም እዩ ዝብለና መጽሓፍ ቅዱስ። እዚ መጽሓፍ ቅዱስ ዝነግረና። ነገር ግና የሱስ ክርስቶስ ጎይታ እዩ። ጻድቕ ግና ከም ሽደን ኣንበሳ እንታይ ይገብር? ይተብዕ ኩሉ ሳዕ። ጻድቕ ግና ኩሉ ሳዕ ከም ሽደን ኣንበሳ ይተብዕ። ዝሰምዖ ንጎ ንጎ፣ ዝሪኦ ንጎ ንጎ፣ ዝስምዖ ንጎ ንጎ ከምኡ ስለ ዝኾነ ኣይኮነን። ተስፍኡ ግን እግዚኣብሔር ስለ ዝኾነ፣ መዕቆቢኡ ግን እግዚኣብሔር ስለ ዝኾነ፣ ዝጥምቶ ግን እግዚኣብሔር ስለ ዝኾነ፣ ምርኩስ ዝገበሮ ስም እግዚኣብሔር ስለ ዝኾነ፣ ብድነ ድነ ሞት ኮላ እንተኸድኩ ንሱ እንታይ ኢሉ? ምርኩሰይ እዩ፣ ኣይፈርህን እየ እዩ ዝብል መጽሓፍ ቅዱስ። የሱስ ክርስቶስ ጎይታ እዩ። ወላ ብኡ እንተሓለፍካ ኣይፈርህን እየ፣ ምርኩስና እግዚኣብሔር ስለ ዝኾነ። ከም ሽደን ኣንበሳ እዩ ዝተብዕ ጻድቕ ኩሉ ሳዕ። እግዚኣብሔር እቲ ዓብዪ ኣምላኽ ንሱ ተስፍኡ ስለ ዝኾነ፣ ንሱ እምብኡ ስለ ዝኾነ፣ ንሱ ጸግዑ ስለ ዝኾነ። እግዚኣብሔር ተስፋኻ ይበሉ ነቲ ጎንኹም ዘሎ። እግዚኣብሔር መዕቆቢኻ ይበሉ። ሃሌሉያ። ኣብ ኢሳያስ 49:14 እስራኤል ተዛረበቶ ዘረባ ኣለዎ። ኢሳያስ 49:14 ክሳብ 15። ጽዮን ግና እግዚኣብሔር ርሕቕ ኣቢሉኒ፣ ሓዲጉኒ፣ ጎይታ ረሲዑኒ በለት። ሰበይቲ ዶ ንፍረ ከርሳ ክሳዕ ዘይትርሕርሓሉ ነቲ ዝጠቡ ውሉዳ ክትርስዕ ይከኣላ እዩ? ምንም እኮ ንሳተን እንተረስዓ ኣነስ ኣይክርስዓክን እየ ኢሉ። የሱስ ክርስቶስ ጎይታ እዩ። ጽዮን እንታይ ኢላ ኢሉ? እግዚኣብሔር ሓዲግኒ፣ ርሕቕ ኣቢልኒ፣ ጎይታ ረሲዕኒ፣ ገዲፍኒ፣ ኣምላኽ የለን ምሳይ፣ ገለ ኢላ ኢሉ። ከምዚ ኢላ ኣልቂሳ። እግዚኣብሔር ግን ኣደ ዶ ንውሉዳ ክትርስዕ ይከኣላ ኢሉ። ኣደ ንውሉዳ ሲ ክትርስዕ ኣይከኣላን እዩ። ወላ እተን ክልተ ኣመናዝር ዝነበራ ኣብ ሰሎሞን መፍትሒ ዝረኸባ መወዳእታ ዝዓረቐን ብጥበቡ ወላዲት ስለ ዝኾነት፣ እቲያ ወላ ብዙሕ ነገር እንታይ ዝበሃል ተሃለወ ወደይ ኢላ ኣሚና ነይራ። ነገር ግን መወዳእታ ምእንቲ ከይመውት ኢላ ደሓን ጸገም የለን፣ ወላ ንሳ ትውሰዶ ጥራሕ ዝወደይ ብሰላም ይንበር ኢሉ። ክብሪ ንኣምላኽ ይኹን። እዚኣ ክትወስዶ ወደይ ኢላ ክሳዕ ሞት ብህይወት ምንባሩ ኣገዲስዋ። ልዕሊ እቲ ምሳኣ ምንባሩ እቲ ፍቕሪ እኮ ከም ዘለዎ ክንሱ፣ እቲ ናፍቖት ናይ ውሉዳ፣ እቲ ዘለዋ ጽምኣት ናይ ውሉዳ ከም ዘለዎ ክንሱ፣ ነገር ግና ካብ ህይወቱ ኣገዲስዋ። ህይወቱ ኣገዲስዋ። ወላ ትውሰዶ ደሓን ብህይወት ጥራሕ ይንበር ወደይ ኢላ። የሱስ ክርስቶስ ጎይታ እዩ። ኣደ ዶ ንውሉዳ ክትርስዕ የካላ ኢሉ። ከትርስዕ ፈጺሙ፣ ክሳዕ ሞት ከምዚ ነገር እዚ ክትገብር ኣይካላን ኢሉ። ኣይካላን እየ፣ ኣይካላን ኢሉ። ምናልባት ኣይሰኣነን ከኣ ይኸውን። ኣብዚ ምድሪ እዚ ዘየለ ስለ ዘየለ፣ ዘየለ ስለ ዘየለ፣ ዘይተዘርበ እምበር፣ ዘይተሰምዐ እምበር ዘይተዘርበ የለ እንዲ ዝበሃል። ምናልባት ከኣ ሓቀይ ዘይተሰምዐ እምበር ዘይተዘርበ፣ ዘይተገብረ ምስላ ክገድፎ ኣለና። ሕጂ እዚኣ ሰምኪሕላ ኢኻ ነይረ። የሱስ ጎይታ እዩ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ ብለና ኣብዚ ሓሳብ እዚ ራሕ ኣቢሉኒ ሓዲግኒ፣ ኣይ፣ ውሉዳ ክትርስዕ ፈጺሙ ኣይከኣላን እዩ። ፈጺማ ክትገድፍ ኣይከኣላን እዩ። ፈጺማ ክትገድፍ ኣይከኣላን እዩ። ምናልባት ግን ኣይሰኣንን ይኸውን። ወላ ንሳተን እኮ እንተረስዓ፣ እንተገደፋ፣ እንተጠለማ፣ ኣነ ግን ካባታተን ይበልጽ ኢሉ። ኣነ ግን ካባታተን ይበልጽ ኢሉ። ንዓና መረድኢ ቋንቋ ስለ ዝሰኣነልና እዩ። በቲ ዝዓበየ ናይዚ ምድሪ እዚ ቋንቋ ክርዳና በዝኽእል ኣደ ዶ ንውሉዳ ክትርስዕ ይከኣላ ኢሉ። ኣነ ከም ወላዲት ኢሉ። ካብኡ ንላዕሊ እግዚኣብሔር። ነገር ግን ንዓና መረድኢ ክኾነና ዝኽእል ቋንቋ ንሱ ስለ ዝመረጸ እዩ እግዚኣብሔር። ነገር ግን ምናልባት ከምኡ እንተረኸብካ እንተሰማዕካ፣ ኣነ ግን ካበን ይበልጽ ኢሉ። የሱስ ክርስቶስ ጎይታ እዩ። ምናልባት ሓደ ሓደ ግዜ ከምኡ ዝመስል ህይወት ትሓልፍ ኢኻ። ብብዙሕ ነገራት እግዚኣብሔር ሓዲግኒ እምበር ደኸሎ፣ እምበር ደኸሎ እግዚኣብሔር። ምክንያቱ ትሪኦ ኩሉ ነገራት በዝን በዝን ተኸቢብካ፣ በዝን በዝን ተጠሊምካ፣ ብብዙሕ ነገራት፣ ብዙሕ ነገራት ትብሎ ነገር፣ ኤክስፕሌን፣ እዚ ንትን ንትን ትብሎ ነገራት ክህሉ ይኽእል እዩ። እግዚኣብሔር ግና ወላ እሱ ተሓደገ፣ ወላ እቲ ተሓደገ፣ ወላ እቲኣ ተሓደገት፣ ወላ እቲ ተጠለመ፣ ወላ ገለ ተኾነ፣ ኣነ ግን ኣይሓድግን እየ ዝብል እግዚኣብሔር። እግዚኣብሔር ከምቲ ኣብ ዙርያና ንሪኦ ከምኡ ኣይኮነን። እግዚኣብሔር ከምቲ ኣብ ዙርያና ንሰምዖ ከምኡ ኣይኮነን። እግዚኣብሔር ከም ሰብ ኣይኮነን እግዚኣብሔር። እግዚኣብሔር ንሱ ፍሉይ እዩ። እግዚኣብሔር ንሱ ዓቢ እዩ። እግዚኣብሔር ንሱ ግኑን እዩ። ንሱ ኣዝዩ ፍሉይ እዩ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ሳምራዊት ሰበይቲ ኣላትና መጽሓፍ ቅዱስና። ዕረፍቲ ደልያ፣ ዕረፍቲ ደልያ ሓሙሽተ ሰብኡት ቀያይራቶም። ሓሙሽተ ሰብኡት ቀያይራቶም። ወላ ሓንቲ ግን ዕረፍቲ ኣይረኸበትን። ስቲል ዕረፍቲ ኣይረኸበትን። ሓሙሽተ ሰብኡት ቀያይራ። ብኸምኡ ኣብ ሰብ ብምውካል ዝመጽእ ዕረፍቲ ወላ ሓደ የለን። ካብ ሰብ ካብ ምጥማት ዝመጽእ ዕረፍቲ ወላ ሓደ የለን። ብዙሕ ግዜ፣ ሓደ ሓደ ግዜ ሰብኣይን ሰበይትን ክኳረዩ ከለዉ፣ ኣነ እኮ ከምዚ ምዃና ኣይመሰለትንን ነይራ። ገሊኦም ድማ፣ ኣነ ከምዚ ኣይመሰልክንን ነይርኪ፣ ኣይመሰልካንን ነይርካ፣ ገለ ኢሎም ብዙሕ ይኳረዩ። ብዙሕ ነገር ይዛረቡ። ሰብ ኢኻ ተመርዒኻ ዘለኻ። ሰብ ኢኻ። እንታይ ኤንጅል ዲኻ ተጸቢኻ ነይርካ? ወይ ኤንጅል ዲኺ ተጸቢኺ ነይርኪ? ንዕኡ ዕረፍቲ ካብ እግዚኣብሔር ጥራሕ። ሰላም ካብ እግዚኣብሔር ጥራሕ። ከመይ ኢላ መሲልካ ነይሩ? ኩሉ ሳዕ በቃ ዝነፍር፣ ኩሉ ሳዕ ትነፍር ገለ። ኣብ ሃዋህው፣ ኣብ ኣየር ጥራሕ ክትነብር። ሰብ ኢኻ ተመርዒኻ ዘለኻ። ሰብ ኢኺ ተመርዒኺ ዘለኺ። ከምቲ ንስኻ፣ ከምኡ ኸኣ ንሳ። ከምቲ ንስኺ፣ ከምኡ እውን ንሱ። ከምቲ ብዙሕ ግዜ እንታይ ኢና ንደሊ? እቲ ድኻምና ስለ ንፈልጦ፣ እቲ ሰብኣይና ወይ እታ ሰበይትና ግና ፍልይቲ ወይ ድማ ፍሉይ ክኾነልና ንደሊ። ከማኻ እዩ፣ ሰብ እዩ። ካባኻ ሓሊፉ ገለ ክኸውን ኣይክእልኒ። ካባኻ ሓሊፉ ገለ ክኸውን ኣይክእልኒ። ካባኻ ሓሊፋ ገለ ክትከውን ኣይትኽእልን እያ። እዛ ሳምራዊት ሰበይቲ ነቲ ክትቅይር፣ ነቲ ክትቅይር፣ ነቲ ክትቅይር፣ ጎይታ ግን መወዳእታ መጺኡ። ስም እግዚኣብሔር ይባረኽ። ጎይታ መጺኡ፣ ካብቲ ኣነ ዝህቦ ማይ ኩሉ ሳዕ ክትጸምኢ፣ ኩሉ ሳዕ ናይ ህይወት ነገር እዩ ዝዛረባ ነይሩ። ብዛዕባ ማይ እቲ ትቐድሖ ዝነበረት ብዛዕባኡ ኣይኮነን ዝዛረባ ነይሩ። ኩሉ ሳዕ ክትቀድሒ፣ ሰብኣይ ክትልውጢ፣ ነቲ ክትግልብጢ፣ ነቲ ገለመለ፣ ብኸምኡ ዝመጽእ ዕረፍቲ የለን። ዕረፍትን ሰላምን ዝመጽእ ካብቲ ኣነ ዝህቦ ማይ ዝሰቲ ካብኡ ጥራሕ ኢሉ ናይ ህይወት ነገር ይዛረባ ነይሩ። ብኡ ዝመጽእ ዕረፍቲ የለን። ብኡ ዝመጽእ እፎይታ የለን። ካባይ ጥራሕ እዩ እፎይታ ክመጽእ ዝኽእል። ካባይ ጥራሕ ናይ ውሽጢ ዕረፍቲ ክመጽእ ዝኽእል ኢልዋ። የሱስ ክርስቶስ ጎይታ እዩ። ተተሓቢኣ ትኸይድ ዝነበረት፣ ከምዝን ከምትን ዝነበረት ሰበይቲ ድሕሪኡ እዚ ነገር እዚ ምስ ነገራ ልባ ስለ ዝተንከፋ ዕትሮኣ ገዲፋ ተፈቲሓ። የሱስ ክርስቶስ ጎይታ እዩ። ተፈቲሓቶ ዘይትፈልጥ፣ ጎያቶ ዘይትፈልጥ፣ ካብ ሰብ ትሕብኦ ዝነበረት፣ ካብ ሰብ ትኽወሎ ዝነበረት፣ ካብ ሰብ በትን በትን ትሃድሞ ዝነበረት፣ ኣብ ማእከል ሰባት ባዕላ ከይዳ ተፈቲሓ። ካብታ ጎይታ ዝረኸበትላ፣ ካብታ ጎይታ ተዛረበላ፣ ካብታ ጎይታ ልባ ዝተንከፈላ መዓልቲ ተፈቲሓ። ዝገበርክዎ ዘበለ ኩሉ ዝነገረኒ የሕፍራ እዩ ነይሩ። ኣኸምኡ ከምዚ ገይረ ይትብል ነይራ። ጎይታ ምስ ተንከፋ ግን በቃ ተለዊጣ። ዝገበርክዎ ዘበለ ኩሉ ዝነገረኒ፣ ኩሉ ተዛረበኒ፣ ዝዘርዘረለይ ኣብዚ ኣሎ፣ ንዕመረ እዩ፣ ንዕመት ዝጠዓምክዎ ጣዕሙ እንዳበለት ኣብ ማእከል ህዝቢ ተጸንቢራ ክትምስክር ጀሚራ። የሱስ ክርስቶስ ጎይታ እዩ። ጎይታ ከምዚ ኮይና ክትበርህ ገይርዋ። ከምዚ ኮይና ክትልወጥ ገይርዋ። ከምዚ ኮይና ክትሕደስ ገይርዋ። ነቲ ብምልዋጥ፣ ነቲ ብምቕያር፣ ኣብቲ ብምውካል፣ ኣብቲ ተስፋ ብምግባር፣ ነዝን ነትን ገለን፣ ምናልባት ኣይደነው እንታይ ብብዙሕ መገድታት ገለ ካብቲ ትብሎ ዝነበረት ነገራት ክኸውን ይኽእል እዩ። ናይ ሰባት ባህሪ ስለ ዝኾነ፣ እቲ ሓደ ደሞዙ ውሕድ ኢሉ ስለ ዝኾነ፣ ነቲ ሓደ ቅይር ኣቢላቶ ክትከውን ትኽእል እያ። ነቲ ሓደ ድማ ገለ ስለ ዝኾነ፣ ነቲ ሓደ ልውጥ ኣቢላቶ ክትከውን ትኽእል እያ። ብብዙሕ መገድታት ለዋዊጣቶ። ብኸምኡ ዝመጽእ ግን የለን። ናይ ሰብ ነገር ከምኡ ስለ ዝኾነ፣ ብብዙሕ መገዲ ተስፋ ንገብረሉ ከምዚ ስለ ዝኾነ፣ ከምቲ ካብ እግዚኣብሔር ጥራሕ እዩ ዕረፍቲ፣ ካብ እግዚኣብሔር ጥራሕ እዩ እፎይታ። ናብኡ ዝጥምቱ ብለና መጽሓፍ ቅዱስ፣ የንጸባርቑ። ናብኡ ዝጥምቱ ጥራሕ። ኣብ ሰብ ዝውከል ወይ ኣብቲ ናብትን ግና እንዳደኸምካ ኢኻ ትኸይድ። 20 ወላ ተትልውጥ ስቲል ዕረፍቲ ምረኸበትን ነይራ። ጎይታ ግን ፍልስቶፕ ገይርላ መወዳእታ። ጎይታ እዩ ዘድልያ ነይሩ። ናብ ጎይታ ምጥማት እዩ ዘድልያ ነይሩ። ነቲ ነገራት ምልውዋጥ ኣይኮነን ዘድልያ ነይሩ። ጎይታ እዩ ምጥማት ዘድልያ ነይሩ። ናብ ጎይታ ምስ ጠመተት ግን በቃ ተፈቲሓ። ስም እግዚኣብሔር ይባረኽ። ዕትሮ ተረሲዑ፣ ማይ ተረሲዑ፣ ገለ ተረሲዑ፣ በቃ ጎያ ኸይዳ ዘሊላ። ስም እግዚኣብሔር ይባረኽ። ከምዚ ገይሩ ዝፈትሕ ጎይታ ጥራሕ እዩ። ከምዚ ገይሩ ሓራ ዘውፅእ ጎይታ ጥራሕ እዩ። ከምዚ ኾንካ ክትበርህ፣ ናይ ዓወት ህይወት ክትነብር ዝገብር ጎይታ ጥራሕ እዩ። የሱስ ክርስቶስ ጎይታ እዩ። ዘሕፍራ ብዙሕ ነገር ኣብ ህይወታ ስለ ዝነበራ ትሓፍር ነይራ፣ ትስንብድ ገለ። ድሕሪ ግን ደሕፍራ እውን ተረሲዑ። ጎይታ ገፊፍላ፣ ጎይታ ቀንጢጥላ። ደሕፍራ የለን ብድሕሪኡ፣ ደሰክፋ የለን። ቀትሪ ቀትሪ ሰብ ዘይብሉ ኣሎ ድዩ? ሰዓት ክንደይ ኣትዩ ወፂኡ ገለ ከም ምክትታል ዘይብሉ በዓል ኣብቲ ማእከሎም ኣትያ። ንዑመ ዝገበርክዎ ዘበለ ኩሉ ዝነገረኒ ንስኻትኩም ኣይኮን እሱ ዝነገረኒ ንዑ እንዳበለት ናብኦም ጎቲታ ኣምፅኣቶ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ከምዚ ገይሩ ሓራ ዘውፅእ ጎይታ እዩ። ከምዚ ገይሩ ዝፈትሕ፣ ብሓጎስ ዝመልእ፣ ገጽካ ከንጸባርቕ ዝገብር ጎይታ ጥራይ እዩ። ስም እግዚኣብሔር ይባረኽ። ንጎይታ ክብሪ እስኪ። ዳዊት እውን ከምኡ ኢሉ፣ ንእግዚኣብሔር ኢሉ ኣብ ቅድመይ ገይረየ እሞ ኣየንደልህጽን ኢሉ። ኣብ ቅድመይ ገይረየ ኣየንደልህጽን፣ ሸተት ኣይብልን። እግዚኣብሔር ብርሃን ስለ ዝኾነ፣ ኣብኡ ገለ ጸልማት ስለ ዘየለ፣ ኣብኡ ምድንጋር ዝበሃል፣ ምንሽታት ዝበሃል የለን። ንእግዚኣብሔር ኣብ ቅድመይ ገይረየ እሞ ኣየንደልህጽን ኢሉ። ዘንደልጽ ህሞታት፣ ህይወት፣ ጎደናታት ኣይሓልፍን እየ ማለቱ ይኮነን። ብዙሕ ሓሊፉ እዩ። ብዙሕ ኣትዩ ወፂኡ እዩ። ነገር ግና ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ንእግዚኣብሔር ኣብ ቅድመይ ገይረ፣ ኣብ ቅድሚኡ ዝገበሮ ኩሉ ሳዕ ዝጥምቶ ጎይታ ጥራሕ ስለ ዝኾነ ተዓዊቱ ድማ። የሱስ ክርስቶስ ጎይታ እዩ። እግዚኣብሔር እንታይ ኢልዎ? ከም ልበይ። ሳኦል ግና ሳሙኤል እግዚኣብሔር ካባኻ መንግስትኻ ክወስዶ ደልዩ ኣሎ፣ ተጠንቀቕ፣ ተመለስ፣ ትሓጥእ ኣለኻ፣ ትጋገ ኣለኻ ገለ ምስ በሎ፣ ኣብ ቅድሚ ሰብ በጃኻ ኣይተሕፍረኒ፣ ኣብ ቅድሚ ሰብሲ ከምኡ ይትበል፣ ኣብ ቅድሚ ሰብ፣ ኣብ ሰባት ነይሩ እቲ እንታይ ዝበሃሉ። ዳዊት ግን ተጋጊኻ፣ እዚ ዝገበርካ ምሳሌ ነጊርዎ፣ እዚ ክፍኣት እዚ ዝገበርካ ንስኻ ኢኻ ምስ ተባህለ፣ ብርግጽ ንእግዚኣብሔር እንታይ ገይረ ኢሉ? በዲለ ኢሉ። ንእግዚኣብሔር ኣብ ቅድመይ ገይረየ ኢሉ። ሰባት ኣብ ቅድሜኻ ተጌርካ ክትወድቕ ትኽእል ኢኻ። ነገራት ኣብ ቅድሜኻ ተጌርካ ክትወድቕ ትኽእል ኢኻ። ኩሉ ሳዕ ትጥምቶ ገለ ተልዩ፣ እንዳጎደለ ክኸይድ ከሎ ንስኻ ምስኡ እንዳጎደልካ ክትከይድ ኢኻ። እንዳጸደፈ ክኸይድ ከሎ፣ ሸተት ክብል ከሎ ምስኡ ሸተት። እግዚኣብሔር ግን ኩሉ ሳዕ ኣብ ዙፋን እዩ። ስም እግዚኣብሔር ይባረኽ። እግዚኣብሔር ግን ኩሉ ሳዕ ንእግዚኣብሔር ኢሉ ኣብ ቅድመይ ገይረየ ኢሉ። ወላ እንተወደቐ ይትንስእ። ምኽንያቱ እግዚኣብሔር እዩ ኩሉ ሳዕ ኣብ ቅድሚኡ ዘሎ። ኣብ ቅድሚ ዘሎ እግዚኣብሔር፣ ዝጥምቶ እግዚኣብሔር፣ ዝዕዘብ ኩሉ ሳዕ እግዚኣብሔር ጥራሕ ስለ ዝኾነ ኣብ ቅድመይ ገይረየ ኢሉ ንእግዚኣብሔር። ተወደቐ ይትንስእ፣ ሸተት ተበለ ይትንስእ፣ ኣየንደልህጽን ኢሉ፣ ኣብኡ ኣይነብርን ኢሉ። መወዳእታ ድማ እግዚኣብሔር ከም ልበይካ ኢልዎ። እግዚኣብሔር ድማ ኩሉ ወዲኡ ከም ዝዓርፍ ድማ ገይርዎ። ፍቓድ ኣምላኽ ፈጺሙ ዓረፈ ድማ ተባሂሉ። የሱስ ክርስቶስ ጎይታ እዩ። ስለዚ ከምዚ ክኸውን መጀመርታና፣ ከምዚ እውን ክኸውን መወዳእታና፣ ብሉጽ ነገር ክኸውን ህይወትና፣ ዓወት ዘለዎ ክኸውን ኩሉ ህይወትና፣ ናብኡ ዝጥምቱ ይብለና፣ የንጸባርቑ፣ ገጾምን ከቶ ኣይሓፍርን እዩ። ናብኡ ዝጥምቱ ጥራሕ ግን ንእግዚኣብሔር ጥራሕ ኣብ ቅድሚኦም ዝገብርዎ፣ ንእግዚኣብሔር ጥራሕ ኣብ ቅድሚኦም ዝገብርዎ። ነገራት ኣብ ቅድሜኻ ተጌርካዮ ኩሉ፣ መጀመርያ እምባቆም ምስ ጠመተ፣ ነቲ እንታይ ዝበሃል ተራእዮስ፣ እቲ ጻድቕ ይዕመጽ፣ እቲ ረሲእ ይዕምጽ፣ እቲ ረሲእ ይዕወት፣ እቲ ረሲእ ገለ ገብር፣ ጻድቕ ከኣ ይርገጽ፣ ይዕመጽ፣ እቲ ጻድቕ ከኣ በቃ እቲ ቅኑዕ ከኣ ንታሕቲ እንዳበለ ኸይድ፣ በቃ ሓይሉ ደኺምዎ። እንታ እግዚኣብሔር እምበር ደኸለኻ ዝመስል ጸሎት ጸልዩ። ደሓር ግን እግዚኣብሔር ምስ ተዛረቦ፣ እቲ ምዕራፋት ተርኢናዮ፣ ምስ ተዛረቦ እግዚኣብሔር፣ ናይ እግዚኣብሔር ነገር ምስ ተረድኦ፣ መወዳእታ ክውድእ ከሎ እምባቆም ግን ካልእ ኣዘራርባ፣ ኣዘራርብኡ ተቐይሩ። ክብሪ ንኣምላኽ ይኹን። ኣሃብ ደንበ ተጠፍኣ፣ ኦም በለስ እንተ ዘይዓንበበ፣ እቲ ተዘይሃለወ፣ እቲ ተጠፈ፣ ከም ዝኾነ ይኹን ኩሉ ነገር ንእግዚኣብሔር፣ እግዚኣብሔር እቲ ጎይታ ንሱ ነጋረይ ከም ናይ ኤራብ ክገብረን ኢሉ ተስፍኡ ኣብ እግዚኣብሔር ኣንቢሩ፣ ጠመትኡ ኣብ እግዚኣብሔር ገይሩ፣ ዕንቱ ናብ እግዚኣብሔር ኣልዒሉ። ዕንትና ናባኻ ነልዕል ኣለና ከም ዝበሎ፣ እግዚኣብሔር ድማ ናብኡ ከም ዘልዕል ገይርዎ። ስለዚ ንሱ ኸኣ ናብ እግዚኣብሔር ኣልዒሉ፣ መወዳእትኡ ብሓጎስ ወዲኡ። ኣነ ግን ብኣምላኽ ምድሓነይ እንታይ ክብል ኢሉ? ባህ ክብል እየ ኢሉ። ክሕጎስ ኢሉ፣ ባህ ክብል እየ ኩሉ ሳዕ ኢሉ። ናብ እግዚኣብሔር ዝጥምት የንጸባርቕ። የሱስ ክርስቶስ ጎይታ እዩ። ኢሳያስ መጽሓፍ ቅዱስና ከምዚ ይብለና፣ በዚ ሓሳብ እዚ ክውድእ። ኢሳያስ 40:31። ኢሳያስ 40:31። እቶም ንእግዚኣብሔር ዝጽበዩ ግና ሓይሎም ይሕደስ፣ ከም ናይ ንስሪ በኽናፍ ይድይቡ፣ ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ኢልና መጽሓፍ ቅዱስ። ይኸዱ፣ ይጎዩ፣ ነገር ግን ሓይሎም ኣይውዳእን እዩ፣ ኣይደኽሙን እዮም፣ ኣይስነፉን እዮም እብለና። እቶም ንእግዚኣብሔር ዝጽበዩ፣ ንእግዚኣብሔር ጥራሕ ዝጽበዩ፣ ንእግዚኣብሔር ጥራሕ ዝጥምቱ፣ ተስፎም ካብ እግዚኣብሔር ጥራሕ ዝኾነ፣ ወላ ዝጎየዩ እንተጎየዩ ኣይደኽሙን እዮም ኢሉ። ዝኸዱ እንተኸዱ ኣይሕለሉን እዮም ኢሉ። ኩሉ ሳዕ እዮም ዝብርትዑ፣ ኩሉ ሳዕ እዮም ዝሕይሉ፣ ካብ ሓይሊ ናብ ሓይሊ እዮም ዝኸዱ፣ ካብ ክብሪ ናብ ክብሪ እዮም ዝኸዱ። እቶም ንእግዚኣብሔር ዝጥምቱ፣ ናብኡ ጥራሕ ተስፋ ዝገብሩ፣ ንዕኡ ጥራሕ ዝጽበዩ። የሱስ ክርስቶስ ጎይታ እዩ። ምክንያቱ እግዚኣብሔር ዝሓድግ ኣምላኽ ስለ ዘይኮነ፣ ኣብ መገዲ ዝጥንጥን ወይ ድማ ዝጠልም ኣምላኽ ስለ ዘይኮነ፣ ንእግዚኣብሔር ሃዲኤ ተጸበኽዎ ኢሉ። ንእግዚኣብሔር ሃዲኤ ተጸበኽዎ፣ ንሱ ድማ ንጸሎተይ መለሰለይ ኢሉ። የሱስ ክርስቶስ ጎይታ እዩ። እግዚኣብሔር እዩ ንጸሎትካ ዝምልስ። እግዚኣብሔር ጥራሕ እዩ ንጸሎትና ክምልስ ዝኽእል። እግዚኣብሔር ጥራሕ እዩ ንድሌታትና ክመልስ ዝኽእል፣ ንድሌታትና ከም ፍቓዱ ከዕግብ ዝኽእል። ካልእ ከዕግብ ዝኽእል ወላ ሓደ የለን። ካልእ ሰላም ሓጎስ ክመልስ ዝኽእል ወላ ሓደ የለን። እግዚኣብሔር ጥራሕ እዩ። ንእግዚኣብሔር ወላ ተደንጎየ ተጸበዮ እዩ ዝብል። ወላ ተደንጎየ ናብኡ ጥራሕ ጠምት። ወላ ዝደንጎየ መሲሉ ተተራእየካ፣ የስ፣ ናብኡ ጥራሕ ጠምት እዩ ዝብል። ሳውል ከምኡ ገይሩ ሳሙኤል ደንጉዩ። ስለ ዝደንጎየ እቶም ጸላእትኻ እንዳኣተዉ ስለ ዝመጹ ምጽባይ ዓቕሊ ስኢኑ። ድሓር እቲ ካህን ክገብሮ ዝግብኦ ንሱ ባዕሉ መስዋእቲ ስውእዎ ኣቢሉ ንኺድ፣ ጸገም የለን ገለ ኢልዎ። እግዚኣብሔር ግን በዚ ተሓጎሰ። እግዚኣብሔር ግን በዚ ባህ ኣይበሎን። የሱስ ክርስቶስ ጎይታ እዩ። ወላ ተደንጎየ እንታይ ግበሮ እዩ ዝብል መጽሓፍ ቅዱስ? ተጸበዮ። ወላ ተደንጎየ፣ ወላ ኣብ ሞት እግዚኣብሔር ተስፋ ኣለዎ። ወላ ሞት ይኹን፣ ንእግዚኣብሔር ጥራሕ ተስፋና ክንገብር፣ ኣብ እግዚኣብሔር ጥራሕ ክንውከል፣ ንዕኡ ጥራሕ ክንጥምት እዩ መጽሓፍ ቅዱስ ዝደልየና። እዮብ ኩሎም ደቁ መይቶም፣ ኩሉ ዝነበሮ ከሲሩ፣ ዕዳ ውልዒሉ፣ ብኩሉ ነገር ጥረ ንሱ ብሕማም ብቁስልን ተወቂዑ፣ ወላ ሓንቲ ነገር ዘይብሉ፣ ተስፋ ዘይብሉ ሰብ ኮይኑ፣ ሰበይቱ ኢቭን ከይተረፈ ንኣምላኽ ክሓዶ እሞ ሙት ኢላቶ። በቃ ብኩሉ ጸልማት ከቢብዎ፣ ኮምፕሊትሊ ጽቡቕ ነገር ዘይብሉ፣ ዝሰምዖ ጽቡቕ ነገር ዘይብሉ፣ ዝርእዮ ጽቡቕ ነገር ዘይብሉ፣ ኩሉ ተስፍኡ ብሓደ መዓልቲ ከም ዝምህምን ኮይኑ ማለት እዩ። ከምዚ ዓይነት ነገራት ኮይኑ ከሎ ግና መጽሓፍ ቅዱስ ዝነግረና፣ ባዕሉ እዮብ ክዛረብ ከሎ ሓደ ነገር ገይሩ። ንሱ ይቕተለኒ ኢሉ፣ ኣነ ካልእ ተስፋ የብለይን ኢሉ። ንሱ ይቕተለኒ፣ ኣነ ካልእ ትጽቢት የብለይ። የሱስ ክርስቶስ ጎይታ እዩ። ትጽቢቱ ወላ ኣብ ሞት እውን እንተኾነ፣ ትጽቢቱ ኣብ እግዚኣብሔር ጥራሕ ነይሩ። ተስፍኡ ኣብ እግዚኣብሔር ጥራሕ ነይሩ። ትውክልቱ ኣብ እግዚኣብሔር ጥራሕ ነይሩ። መዕቆቢኡ እግዚኣብሔር ጥራሕ ገይሩ ነይሩ። የሱስ ክርስቶስ ጎይታ እዩ። ድሓር መወዳእታ እዮብ ተሪእናዮ ኸ፣ እግዚኣብሔር ከመይ ዝበለ በረኸት ባሪኽዎ። ካብ ደቁሲ፣ ካብ ብዘላ ምድሪ እተን ዝጸብቓ ደቂ እዮብ ከም ዝነበራ መጽሓፍ ቅዱስ ይነግረና። እተን ዝበለጻ፣ እግዚኣብሔር ብሉጽ ገይሩ ኩሉ ምርክኡ ዕጽፊ ገይሩ ከም ዝመለሰሉን ከም ዝባርኾን መጽሓፍ ቅዱስ ይነግረና። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ናብኡ ዝጥምቱ የንጸባርቑ። እግዚኣብሔር ዓብዪ ግብሪ ገበረልና ኢሉ። ንሕና እውን እንታይ ገበርና ኢሉ? ተሓጎስና። ኣህዛብ ድማ ሪኦምናሲ እግዚኣብሔር ነዚኣቶም ዓብዪ ግብሪ ገበረሎም፣ ንሳቶም ድማ እንታይ ገበሩ? ተሓጎሱ ተባሃሃሉ ኢሉ። እግዚኣብሔር ገይረልና ኢሉ። ናብ እግዚኣብሔር እዮም ዝጽበዩ ነይሮም። ንእግዚኣብሔር እዮም ተስፋ ዝገብሩ ነይሮም። ተስፍኦም ኣእዳዎም ዘልዕልሉ እግዚኣብሔር እዩ ነይሩ። ዝጥምትዎ እግዚኣብሔር እዩ ነይሩ። ስም እግዚኣብሔር ይባረኽ። እግዚኣብሔር ኢሉ መወዳእታ ዓብዪ ነገር ገበረልና። ንሕና እውን እንታይ ገበርና? ተሓጎስና። እግዚኣብሔር ይሓጎስካ በሉ እቲ ጎንኹም ዘሎ። ካብ ዘለናዮ ተሲእና ንኣምላኽ ክብሪ ክንህብ ኢና። እግዚኣብሔር ሓጎስና እዩ፣ ሃሌሉያ። እግዚኣብሔር ዕረፍትና እዩ፣ ሃሌሉያ። እግዚኣብሔር ምልኣትና እዩ፣ ሃሌሉያ። እግዚኣብሔር ሰላምና እዩ፣ ሃሌሉያ። እግዚኣብሔር ዕጋበትና እዩ፣ ሃሌሉያ። እግዚኣብሔር እዩ፣ እግዚኣብሔር፣ እግዚኣብሔር እዩ ኣብ ህይወትና እግዚኣብሔር። ንሱ በይኑ፣ ሃሌሉያ። ካልኣይ ዘይብሉ፣ ሃሌሉያ። ሓገዝ ዝኾነና ንሱ እዩ። ሰላም ዝኾነና ንሱ እዩ። እፎይታ ዝኾነና ንሱ እዩ። ዕረፍቲ ዝኾነና ንሱ እዩ። ኣብ ኩሉን ብኹሉን ምልኣት ዝኾነና ንሱ እዩ። ሃሌሉያ። የሱስ ስምካ ይባረኽ። የሱስ ስምካ ይባረኽ። የሱስ ስምካ ይባረኽ። የሱስ ስምካ ይኽበር። የሱስ ስምካ ልዕል ልዕል ይበል። ንስኻ ፍሉይ ኢኻ። ሃሌሉያ። ተስፋይ ንስኻ ኢኻ፣ ተስፋይ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። እስኪ ተስፋይ ንበሎ፣ ኣእዳውና ኣልዒልና እስኪ። ንስኻ በይንኻ እስኪ ንበሎ። ተስፋይ፣ ተስፋይ ንስኻ ኢኻ፣ ተስፋይ። ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? መን ደሎኒ እዩ ብዘይካኻ ኣምላኸይ? መን ደሎኒ እዩ ብዘይካኻ ኢየሱሰይ? ተስፋይ ንስኻ ኢኻ፣ ተስፋይ፣ ተስፋይ ንስኻ ኢኻ፣ ተስፋይ። ወላ ሓንቲ ነገር ከም ዘይብሎም ኮይንና እስከ ነልዕል። እሱ ጥራሕ በይኑ ተስፋና ምዃኑ። ወላ ሓንቲ ከም ዘለና ኮይንና ደይኮንናሲ፣ ዳ ዳዊት ከምኡ ኢሉ ኣሎ፣ ከም ኣብ ጽሙቕ ደረቕ ምድረ በዳ ኮይና ነፍሰይ ትጸምኣካ ኣላ ኢሉ፣ ነፍሰይ ትደልየካ ኣላ ኢሉ። ገለ ከም ዘይብልና ኮይንና እስኪ። ተስፋይ፣ ተስፋይ ንስኻ ኢኻ፣ ተስፋይ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ፣ ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ። መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ ኢየሱሰይ? መን ደለኒ እዩ ብዘይካኻ ኣምላኸይ? መን ደለኒ እዩ ብዘይካኻ ኢየሱሰይ? ኣሎኒ ዝብሎ፣ ተስፋ ዝገብሮ ንስኻ ኢኻ፣ ኣሎኒ ዝብሎ።